ጥዕምቲ ጨና መንደሪነ እዛ ብርሃን ዓይኒ። ተጽላታሮይ ወለላየ ዋነ ሊላይ። ዝተመነኽዎ ማማሰይ ወዛኔ ወዛን ውበሰይ ዝመረጽክዋ ንበይነይ ብርሃን ልበይ ሓበነይ ዘገርም ጥበብ ፈጣሪ ዘገርም ጥበብ ፈጣሪ ዋህጊቡኒ ነባሪ። ተጽላታሮይ ወለላየ ዋነ ሊላይ። ብውሽጢ ልበይ ንበይነይ ዝመረጽክዋ ሓበነይ ክሳብ ዝረኽባ ትማሊ ተጸሚመየ ብዓቕሊ ተጸሚመየ ብዓቕሊ ተመስገን ኢለየ ሎሚ ተጋሂድለይ ሕልሚ። ላሎይ ላሊላሎይ ለይላሎይ ላሊላሉ ኣብ ትብዕቱ ዕላል ደስ ዘስባታ መዓር ኣፋ ዘስለብ ለሚዒንታ ወናም ፍጥረ ዘላዕል ደረታ ሰይሰይ ልምሉም ነፍሳ ገነት ባታ ዕጽፍ ዘርግሕ ዝብል ንእስነተይ ረኽባ ልበይ ምዙዝ ኣካላታ። ካብ ሞት ዘይብልካ መናበሪ ስርሑ ዘይገድፍ ሕሱም ባሪ ዘይናትካ ተቆም ዝሓለፈ ንኹለን ትብል ተራኒፈ ጾምካ ምሕዳር ተኾርሚኻ ለይቲ ናብራ ኣይኮነን ብዘይ መወስብሲ ደጊምና ዘይዘይ ሞባሊቲ። ወዲኹም ዲኹም ተዳሊኹም? ኦኬ፣ በቃ መጻኹ። ተጸበዩ መጻኹ። ኦኬ፣ ሓተች። ኣቲ ብረት ብረይ መናብሰይ ኣሰይ ዝሓሳብ ልበይ ሰሚሩለይ። ኣስመሮም፣ ውራይ ከመይ ሓሊፉ? ተሓጒስካ ዶ? ቀሲንካ ዶ? ቅስን ደልካ? ቀሲነ ጥራሕ ተረኻብ ሓፍተይ። ሕጉስ እምበር ኢለ። ኣነ ሙሉእ ህይወተይ ከምዚ ህይወት እዚ ዘሐጎሰኒ የለን። ናይ ብሓቂ። ብዓብዩ፣ ደስ ኢሉኒ። ብዓብዩ ካብ ልበይ ረጊኡ እምበር። ዋ። የእምሮይ ቀሲኑ። እዋ። ኣንቲ ክንደይ ገልታዕታዕ ነይሩ። ምድካም እኳ ደኺምና ኢና ኣስመሮም ሓወይ። ኮለል ከፊእና እዩ በቃ። ኣንቲ ረባ። ኣቤት፣ ኣቤት፣ ዋ። ኣቤት፣ ንኻልእ እኳ ኮለል ትብል። በስመ ኣብ። ንኸምዚ ወግዕን ባህልን ደኣ እሞ ካልእ እኳ ግበር። እዋ፣ ሓቅኻ። እዋይ ውራይ፣ ናይ ብሓቂ ተሓጒሰ። ሙሉእ ሓጎስ በለልኪ ረባ ሓፍተይ። ናይ ብሓቂ፣ ናይ ብሓቂ። ረባ ሓፍተይ። ወጻእታት ግን ተሃሲኺ ትኾኒ ኢኺ። ኣነ ኸኣ ኣይሓጎስኩኽን። ዋይ፣ እኒሆ እንዶ በሎ ኣስመሮም ሓወይ ከምኡ ይትበል። ዋ፣ ልዕሊ ሕልናን ሓጎስን እኮ ገንዘብ ኣይስራዕን እዩ ኣስመሮም ሓወይ። እንታይ ማለትካ እዩ? ወይለ፣ ኣነ እውን እኮ ኣስመሮም ሓወይ ቀሲነ እየ። ልዕሌኻ እኮ ኣነ እውን ሕልናይን ኩሉ ነገረይ ዓሪፈ እየ። ረባ ሓፍተይ፣ ሙሉእ ሓጎስ፣ ዘይጎድሎ ሓጎስ ሃብኪ። ኣሜን፣ ኣሜን፣ ኣሜን ኣስመሮም ሓወይ፣ ኣሜን። ኣምላኽ ፈጣሪ ከኣ ተሓወሶ። ንዓመታሲ ውላዶም ርእየና። ኣሜን፣ ኣሜን ኣስመሮም ሓወይ። ንኹልና ሓጎስ፣ ጽቡቕ ሓጎስ ይግበረልና። መፈጸምትኦም የርእየና፣ ውላዶም የርእየና። ኣሜን። ከርእየና እዩ ኣስመሮም ሓወይ። ንመን ኢልዎ? ኣብዚ እኳ በጺሕና ኣለና፣ ኣብዚ ደረጃ እዚ እኳ ዘይሓሰብናዮ በጺሕና። መን ዶ ሓሲብዎ እዩ ኣብዚ ክንበጽሕ ኢልና? ሳላኽቲ። ዋ። ራዋ ብርኽቲ፣ ብሓቂ ሳላኺ። ሳላ ኩሉ። ክብረት ሃብኪ። እሱ እውን ናብ ልቡ ተመሊሱ፣ እስኻ እውን እቕረ ኢልካሉ። ኩሉ ሳላ እስኻ እውን ሕራይ ዝበልካና እባ ኣስመሮም ሓወይ። ኣይወ እባ፣ ክንደይ ዋ። መከራ ሓለፈ፣ ክንደይ ጫውጫው። ኩሉ። እወ፣ ሸግር፣ ሸግር። ሎሚ ኣበይ ሰማዕ? ናብዛ፣ ምስዞም ጽሉላት እንድየ ዝሓድር ነይረ። ኣንቲ ዝሓለፍኩ መከራ እኮ ከምዚ ክንርኢ ከምዚ ወግዒ እወ። ሓሲበዮን ሓሊመዮን ዘይፈልጥ። እዋ፣ ኣጸሊሎም ክትት እንድዮም ሰሪሖም ነይሮም። እዋ፣ ኣንቲ፣ ኣስመሮም ሓወይ። ኣይትስኡ እንድዮም ደኣ እዞም ወራት። ዋይ፣ ክትስኦም እቲ ዓራት ዶ መቂርዎም ይኸውን? ኣይ፣ ጽቡቕ። እቲ ዓራት እዩ መቂርዎም። ስቕ በሊ። እንቋዕ ከዓ ንዘብቅዖም ስቕ እንዶ በለ ኣስመሮም። ስቕ በሊ። ሕጽኖት ጥዕምቲ እያ። ሕጽኖት ከም ሕጽኖት፣ ዋ፣ እሳ እታ መቐረት። ኣጅራ እንታይ ኢሎም ክሰምዑና ኸ? ኣንኮ ናይ በጊዕ ኣሰይ፣ ዋ፣ ስቕ እስከ በሊ ገለ። ይበሉ። ድሌቶም ይግበሩ። ንሕና ከኣ እንኳዕ ኣምሰልናዮ እምበር፣ እዋ። ኩሉ ነገር ንዕኦም እዩ ዝምልከት። በቃ፣ ሕጂ ዳ ተገድሽና ካብ ነብስና ኮሪድና በቃ። ኣምላኽ ከዓ ተሓወሶ እንታይ ይበሃል? ዋይ፣ ሕወሶ እዩ። እሞ ኣስመሮ፣ ሕጂ ክትቅኒ ዲኻ? ክትከይድ ዲኻ? እዋ፣ ኣይፋለየን። ሕጂ ስባ ክኸይድ? እዋ። ኣብዚ ከዓ እኮ ነዊሕ ገይረ እኮ እየ። ትጽበ ከዓ ኣላ እታ ሒማ እኮ። እዋ፣ ከይድ ሕጂ ሲ። ዝገበርኮ ግዜ ከዓ ሓፂር ኣይኮነን። በል፣ ንሰበይትኻን ንደቅኻን ዝኸውን ክዳውንቲ ክትማልኣሎም ኢኻ። ደሓር ኬድና ክንገዝእ ኢና ኣብቲ ዕዳጋ ኣቢልና ዘወርወር ክንብል። ዋ፣ ኣንቲ ራማ ሓብተይ፣ እዚ ኩሉ ውራያት ባዕልኺ ኣካይድክዮ ሲ? ዝሕግዘኪ ዘይብልኪ ባዕልኺ እንዲኺ ኩሉ ባጀታት ኣዕጺኽዮ። ይትረፍ ደሓን። ጸገም የብሉ። ብሓቂ። ደሓን ኣንታ ኣስመሮም። ክብረት ሃበለይ ጥራሕ። ደሓን፣ ደሓን ኣስመሮም። ነታ ሓማተይ ኣደ ሳቤላ ጓለይ ከዓ ክትሕጎሰለይ ምእንትን፣ ከመይ ዝበለ ጥልፊ፣ ሽፎን፣ ገለ ሒዝካላ ክትከይድ? ዘሰክፈካ ተኾይኑ ከዓ ደሓን ዋላ ባዕለይ ገዚኤልካ ዋላ ትብል ኣንታ ኣስመሮም። ዋ፣ ኣንቲ ራማ ሓፍተይ፣ እንታይ ከምኡ ዘብል ኣለኒ? እቲ ሓቂ ዘይነግራ፣ ሓቂ ካልኣይ ከዓ ኢድኪ እኮ እዩ። ንዓይ ስኺ ሒዝክኒ ኢኺ። ብሓቂ ፈጣሪ ዕጽፊ ገይሩ ሃብኪ። ኣሜን፣ ኣሜን። ብሓቂ ብልቡ ዳ ሓፍተይ። ጽቡቕ ተዛረብ ኢሉካ እምበር ኣታ ኣስመሮም፣ ግቡእና እንዳኣሉ። ከመይ ዝበለት ጓልካ ኢኻ ሂብካና። ዋ። ከመይ ዝበለት ምቅርቲ ዝኾነት ቆልዓ እኮ እዩ ዝወደይ ረኺቡ ዘሎ። ሓቂ፣ ሕጻባ ዋ፣ ስተ። ሕጻባ ስተ ቆልዓ ሂብካና። መስል ቆልዓ መሸከላ ርኢኽያ ዶ? ሓቂ። ናይ ዘርእና እያ። ናይ ብሓቂ። ካብቶም እንዳ ኣቦታትና ኣቤት እንዳ ኣቦታትና። ንዐአን እያ ትመስል። ዋይ፣ ስነ ስርዓት ኣባ፣ ላዛ ኣባ ደስ ክብለካ። ቁመታ። ዋይ፣ ምቅር፣ ምቆታ፣ ቁመታ ደኣ ሸገ፣ እታ ክወጻ። ኣቤት ካብኣ ዝውለዱ ቆልዑት። እዘን በራውር ሕጂ ይመስሉ። ያንበረ። ዝወፀ ይብላ፣ ንዓናስ ገለ ይትብለና። ውሕልነት ካዳ እያ። ዶሮ ትገብራሳ? ኢትካ ምስኣ ኣብ ኣፍካ። ዋ፣ ክትሪያ ናይ ዶሮ ሓሪደ። ውሕልነት መሊኡ፣ ናይ ኣዲኣ እያ? ናይ ኣዲኣ። ዋይ፣ በል ናይ ኣዲኣ። ሽፎን። ጽቡቕ ዓባይ ጥልፊ ኸዓ መሊሳ ክውስኸላ በል፣ ውሕልነት እንተልይዋ ደኣ። ሰብኣይነይሲ ስሕት ስሕት ኢላስ ቃንዛ ትገብረለይ ኣቲ። መድሃኒት ትገብረሉ ኣለኻ ዶ? መድሃኒት ደኣ ገብረሉ ኣለኹ። ብዝተረፈ ከመይ ሓዲርና? ጽቡቕ። ሳቤላ ሽኮር። እንታይ ደኣ እንተስእ በል፣ ጽበይና ኸኣ ከይህልዎ። እሂ፣ ንተስእ ኢልኪ? ዋ። እንታይ ኢኺ እዚ ዓራት ደኣ ተመቺእና? ዋ፣ ንስኻ? ዓራት እያ በለ። ምሳኻ ምድቃስ ተመቺእኒ ዘይትብል። ኣይ። ዋይ፣ እዚ ኣምላኽ እኮ ክፈትወኒ። ኣንታ ዓይንኻ ኣክበለይ። ከም ጌርካ ይጠምተኒ። ታፍረኒ ኣለኻ። ትለይቲ ደኣ እሞ ዘይትሓፍሪ። ዎ! ደሓን ደኣ ሎማዓንቲ ዘሊ? ካልእ የለ እስከ። ሕጸብ ዲኻ ዋላ ኣነ ቅድም ክኸይድ ሻወር ክገብር? ንስኺ ተሓጸቢ መጀመርያ። ፈርስት ሌዲ ዝበሃል ነገር ኣሎ። ቴንክ ዩ ሰሊተይ ሽኮር። ኦ ኣምላኽ ኣቦይ፣ ንምስጋና ዝኸውን ቃላት የብለይን። ንዓይ ብኹሉ ድኹምን ውጹዕን ሰራቕን መታለልን ሓጢኣተይ ከይጸብጸብካ ሰብ ስለ ዝገበርካኒ የመስግነካ ኣለኹ። ንሓጢኣተይን በደላተይን ክኽሕስ ኣብ ቅድሜኻ ቃል ይኣቱ ኣለኹ። ተመሊሰ ኣብ ጭቃ ሓጢኣት ከይወድቕ ክትሕልወኒ ይምሕጸነካ ኣለኹ። ፍጡራትካን ውሉዳትካን ዘይትርስዕ ኣምላኽ ኣለኻኒ እሞ፣ ደጊመ እውን የመስግነካ ኣለኹ። ሓዳረይ ሰላማውን ብውላድ ዝተባረኸን ግበረለይ። ንነብሰይ ኮይነ ንሕብረተሰበይ ዝበቅዕ ሰብ ግበረለይ። ዝኸሰርክዎ ግዜን ዘኽሰርክዎም ሰባትን ዝኽሕሰሉ ግዜ ይግበረለይ። ነዛ ብሃውሪ ትናወጽ ዓለም ብጥበብን ምስትውዓልን ክመርሓ ኣኽእለኒ። ኣብ ዕንክሊልን ሓሸውየን ዝነብር ድኹም ውላድካ እየ እሞ፣ ሕጂ እውን ደጊመ የመስግነካ ኣለኹ። ኦ ኣምላኽ ኣቦይ፣ ኩሉ ትኽእል ኢኻ እሞ ተመስገን። ምእንቲ ግብርና ዘይኮነስ፣ ምሕረትካ ስለ ዝኾነ። ተመስገን። ላይክስ በቃ ሎም መዓልቲ እያ። በቃ ግድፍ ኣቢልካ ንክትከይድ ኢኻ። ርደኒ። ምፍላይ ናብራ ንግዜ እንተኾነ ከቢድ እዩ። ግን በቲ ሓደ ወገን ክሓስቦ ከለኹ ከዓ እንዳተሓጎስኩ ደስ እንዳበለኒ እየ ዝፍለየኪ ዘለኹ። ምኽንያቱ ብፍቕርን ብምስጋና ኣምላኽን ይፍለየኪ ስለ ዘለኹ። ካብ ውድቀትን ጨፍ ጽላለን ተመሊሰ ህይወት ስለ ዝዘራእኹ ክብሪ ንኣምላኽ ይኹን። ህይወት ተሓዋዊስኒ ኣብ ደውታ ነዊሕ እየ ተጓዒዘ። ክሳራይ እምበር መጻኢ ህይወተይ ፈጺሙ ይረኣየኒ ኣይነበረን። ምስቲ ዘጋጠመኒ ጸገም እንታይ ይውስን፣ ናበይ ይኸይድ እንድዒ። ፈጣሪ ግና ኣኻእሎን ትዕግስትን ሂቡ ኣብዚ ደረጃ እዚ ኣብጺሑኒ። ሕጂ ክሓስቦ ከለኹ ኣብቲ መጀመርያ ጸገመይ ዝጽወር ኣይነበረን። ለካ ትዕግስቲ ተጌርካ ዘይሓልፍ የለን። እዚ እየ ተማሂረ ሱዚ። ሰባት ወላ ይበድሉኻ፣ ወላ ቁልቁል ኣፍካ እንተደፍኡኻ፣ ግዝያዊ መከራን በሰላን እምበር ንሓዋሩ ንምንባርካ ዝኽልክል ዓቕሚ ከም ዘይብሎም ተማሂረ። ኣብ ህይወት እቲ ዝቐለለን ኣርባሕን ይቕሬታ ምዃኑ እየ ተገንዚበ። እዚ እንተዘይገብር ነልማዝ ወይ ንኣሮን ቀቲለ ኣብ እስር ቤት ምሃለኹ። ውይ፣ በስመ ኣብ። ናይ ባቢሎን ናይ ቀደም ኣይትዘክሮ? ከስተንፍስ ስለ ዝደለኹ እየ እምበር፣ ዝተዓጽወ ፋይል ክግንጽል ስለ ዝደለኹ ኣይኮንኩን። ከም ሓቂ እኮ ተበዲለ እየ። ኣብ ህይወተይ እውን ብዙሕ ነገር ከሲረ እየ። ግን እቲ ጽቡቕ ነገሩ መወዳእታ ኣይወደቕኩን። እቲ ዘተስኣኒ ናብዚ ዘብጽሓኒ ፈጣሪ ከኣ የመስግን። ብሰብ ተበዲልካ ብፈጣሪ ከም ትከሓስ ተማሂረ እየ። ናይ ፈጣሪ እንድዩ ጥዑማት ጆሲ ዓይነይ። ያ፣ ብዙሓት ትርጉማት ሰባት ኣለዉ ዋጋ ዘኽፍሉኻ። ንነብሶም ክጥዕሞም ኣብ ድቕድቕ ጸልማት ዝድርብዩኻ። ንኹሉ እኮ ዓስቢ ኣለዎ ጆሲ። ጽቡቕ ንርእሱ ሕማቕ ንርእሱ ኢልካ ንድሕሪት ጥራሕ ዘይኮነ ንቕድሚት ተጠምት ኣለካ። ድሕሪት ዘጠምት የብለይን። ዝኸፈልክዎ ዋጋ ግን ቀሊል ኣይነበረን። ህይወተይ እኮ ካባይ ሓሊፉ ንስድራይን ነታ ዝፈትዋ ኣደይን ሓሚሱ እዩ። ኣይ ኖ፣ ግን ጆሲ እንታይ ትኾን ኣለኻ? ሶሪ ሱዚ፣ ረቢሸኪ ምሽ? ኩሉ ነገር ኣብዚ ጉሒፈ ክኸይድ ስለ ዝደለኹ ይመስለኒ። ኣጆኺ። ናይ ሎሚ ንብዓተይ ንብዓት ሓጎስን ምስጋናን እዩ። ሓደራኺ ሱዚ፣ ኣዒንትና ናብ ሰብ ዘይኮነ ወትሩ ናብ ፈጣሪ ነጠምተን። ስደት ምስ ፈጣሪና ከየባትኸና ወትሩ ንጸሊ። እንታይ ኢለ ክጽልየልካ እስከ ጆሲ ንገረኒ። ኣላ ሱዚ ሽኮር። ናይ ብሓቂ እኮ ንሰብኣይካስ እንታይ ኢልካ ትጽልየሉ? እንጀራን ጥዕናን ሃቦ። ሓደ። ሓዳሩን ሰበይቱን ዘኽብር ግበሮ። ክልተ። ኣብ ኩሉ ጉዕዞኡ ካብ ክፉእ ዘበለ ሓልዎ። እንትርፎ ንዓይ ንኻልእ ከይጥምት ጋርዶ። ሰለስተ። ሕጂ እዘን ዝበልካኒ ኩለን ጽሒፍካ ምሽ ትበኒ? መዓልታዊ ንዐን እንዳንበብኩ ክጽልየልካ እየ። ንስኻ ኸ ንዓይ እንታይ ኢልካ ኢኻ ክትጽልየለይ? እዝዝትን ብርኽትን፣ ኣኽባሪት በዓል ቤታ፣ ፈታዊት ሓዳራ፣ ብኹሉ ዝተባረኸት ግበረለይ እንዳበልኩ እጽሊ። ካልእ ከ? ብዝተባረኸ ማህጸና ብውላድ ተማሙቐኒ። መናብርተይ፣ መቋርብተይ፣ ክሳብ ግዜ ሞተይ መጓዕዝተይ ግበረለይ ይብል። ዋው። ንስኻስ ትኹል ኢኻ። ሓቂ። እሞ ንበዓል ኣስመሮም ቻው ክንብሎ። ግድን ዲኻ ቻው ክትብሎም ዘለካ? እወ ግድን እምበር ኣቲ ሱዚ። ግድን ቻው ክብሎም ኣለኒ። እዋ፣ እንተሓጻጸብ እሞ ቆሪስና ግን ቻው ትብሎም ጌርካ ትኸይድ። በቃ ሕራይ። ጥዑም ዕላሉ። እዚ ብሊነይ ልቢ ዘርኢ ብለቦ ፍቕሪ ዘሕምቖ። እዚ ብሊን ከይጥምተኒ ብኻልእ ፍጹም ዝበሎ። እዚ ብሊነይ በሪሁ ጸላም ዝቐድም። ከመይ ሓዲርኩም ሰሌ ወደይ? እግዚኣብሔር ይመስገን። ደሓን ዲኹም? እግዚኣብሔር ይመስገን ሓትነሽ እኮ። ጽቡቕ ሓዲርና። ጽቡቕ ሓዲርና። ተፍልጡ ኢኹም ጽቡቕ ከም ዝሓደርኩም። ፍሽኽሽኽ ኢሎም ገጽኩም ገለኹም። ሓቂ ርኢና። ፍሽኽሽኽ። እሞ እዛ ጓለይ ከ ከመይ? እንታይ ርኢኻ? ኣስመሮም ፍቕሪ ሓያል እንድዩ። ብሓቂ። ሰብ ኣብ ፍቕሪ ክዕቆብ ኣለዎ። እሞ ሰሌ ወደይ፣ ውራይና ጽቡቕ ሓሊፉ። እንቋዕ ሓጎሰና፣ እንቋዕ ኸዓ ከም ዝበልና። ሳቤላ ጓለይ፣ ከመይ ተሓጒስኩም ዶ? እንታይ ዝጎደለ ኣሎ ሰሌ ወደይ? ሳላኻ ሓትነይ ዝጎደለ የለን። ዝጎደለ እንተሎ ኸማን ከም ትምልእዮን ከም ትመላልእዮን ከኣ ይኣምን እየ። እወ፣ ሓቅኻ ሰሌ ወደይ። ንዓኻ ሒዘ፣ ንዓኻ ሒዘ ኸዓ። ኣነ እምበር ንዓኻ ሒዘ ተሓትነይ። ክንደይ ድዩ ሓሊፉ? ባእ። በል ኣስመሮም ሓወይ፣ ሕጂ ነዞም ደቅና ኸዓ ገለ በሎ፣ ድሕሪኡ ኸዓ ንኽዛረብ። ኣይ፣ ሕጂ ደኣ ኩሉ ተወዲኡ እንድዩ። እንታይ ዶ ተሪፍና እዩ? እንታይ እሞ ዝዝረብ ከሉ እዩ ሕጂ? ደሓን ኣስመሮም ምርቕ ገለ እንደብሉና። ምርቓ ዋላ ዶ እኮ ይጽገብኒ። ዋ፣ ዋ፣ ይጽገበ። ኣንታ ምረቓ ደኣ ቀኒናዮ እንዲና። ኩሉ ጠጥዕሙ ጥራሕ ንዓኹም ግበሮ። ኣሜን። ብሓቂ። ኣሜን። ኣሜን። እዚ መጻኢ ናይ ሓዳርኩም ግዜ ሲ ናይ እሂን ምሂን ናይ ምርድዳእ ግበረልኩም። ኣሜን። እዚኣ ዝብላ ኣነ። ካልእ ዝዛረቡ ነገራት የለን። ኣሜን። ኩሉ እቲ ተመረቐ ከዓ ይብጻሕኩም። ኣሜን። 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 በቃ። ኣሜን። እሱ ኢና ከም ወለዲ ክንብል ንኽእል። ሓቂ ዶ ራህዋ? እወ፣ ናይ ብሓቂ። ግን ከም ወላዲ ሲ ገለ ምተላበኹ እምበር እንታይ ክብል ኢለ? እንታይ ክትላቦ? ዋ፣ ኣስመሮም ሕጽር እንደብሎ። መልእኽቲ ምጻእ። ኣይ፣ ኣዛርቦ እንደ ታሰሊ ወዲ። ሕራይ ተዛረብ፣ ተዛረብ ኣስመሮም። ሰሎሞን ሓወይ፣ ሕሉፍ ሕሉፍ እዩ። ኣብ ሕሉፍ ከዓ ፍጹም ሃየ ሕጂ ኣይንዛረብን ኢና። ዝሓለፈ ደኣ ሓሊፉ እንድዩ። ኣይተሓለፍ ሓሊፍናዮ። ቀጽል። ዋ፣ ብመጀመርታ እንኳዕ ናብ ሓዳርን ወግዕን ኣብጽሓኩም። ብፍቕሪ ከዓ ስዒርኩምና። ብልክዕ ኣእሚንኩምና። ብመጀመርያ ደጊመ እንኳዕ ናብ ሓዳር ናብ ወግዕ ኣብጽሓኩም። ኣሜን። ኣሜን። መጻኢ ግዜኹም ከዓ ናይ ቅሳነት ክበረልኩም። ኣሜን። እዚኣ እየ ክብል ዝኽእል ኣነ። ኣሜን። እዚኣ ክብል እየ ዝደሊ። ኣሜን። እሞ ብዚኣ ንዕጸዋ እሞ ንብላዕ ንስተ ንዘናጋዕ። ኣወዳት፣ ሰብ ሓስብ፣ እዝጌርካ ፍጽም። ንሕና ክንደይ ገልጠምጠም ኢልና ኢና። ርኢኹም ግን ኩሉ ፈጣሪ ተሓዊስዎ ጽቡቕ መዓርግ ክብሪ ረኺብና። ፍጻመ ናይ እግዚኣብሔር ክጥዕም ርኢኹም ዶ? ኣቤት። እቲ ፈጣሪ ዝሓወሶ ኸዓ ሰብ ኣይፍለዮ እዩ ዝብል ቃል። ብምቕጻል ሰሎሞን ሓወይ፣ እዛ ጓለይ ከም ኣቦን ሓውን ኮንካ ሓበባ። እዛ ጓለይ ገና ዘይደረቐት ህፃን እያ ዘላ። ናትካ ሓልዮትን ክንክንን የድልያ እዩ ሰሎሞን። ወይ ኣስመሮም ከዓ ብዛዕባ እዚ ዲኻ ተሰኪፍካ ትዛረብ ዘለኻ? እወ። እወ። ንዓኻ ኢለ ደይኮንኩስ ንነብሰይ ክብል ፈጨጭ ከብላ እየ። ክሕንግራ እየ። ጸገም የብልካን ብዛዕባ ሳቤላ። ኣንታ ሰሎሞን፣ ተሓንገርካያ፣ ወላ ገለ ተወሰድካያ፣ ወላ ወርቅን ጨርቅን ተገበርካላ ትርጉም እኮ የብሉን። እስኻ ኣብ ኣስርና ናትኮም ኮንካ እንዳሓብሓብካ ከም ገረብ ጸልጺልካ ዕብያ። እዚኣ እያ። ከም ኣቦ እዚኣ ክመኽረካ። ብዕድመ ኸኣ እኮ መዘናኻ ኣይኮነትን እዛ ጓለይ። ግን ፍቕሪ ዓጋት ይብሉን። ኣርኢኹምና። ደፋ እንደዛ ዕድመ ኣስመሮም ኣብ ካልእ በጺሕና ከለናስ ሕራይ ቀጽል። ሰሎሞን፣ ሓዳር ቀሊል ከይመስለካ። ሓዳር እዝግሄር ዝባረኾ ትካል እዩ። ከም ዓይኒ ብሌንካ ድሕር ዘይተንከባኸብካዮ ነቓዓት በዝሕ፣ ብኡ ቢሎም ከዓ ጸለእቲ በዝሑ። ህይወት ፈተና ትኾነኩም። እዚኣ ሕጂ ንኣብነት ኣመርዒናኩም ኣለና። ናይ ክልቴኹም ኣጉዶ እያ እዛ ሓዳር። ኣብ መንጎኹም ከም ወለዲ ኣብ ሓዳርኩም ንኽንኣቱ ክትፈቕዱ የብልኩምን። ናይ ክልቴኹም እሂን ምሂን እዩ ንሓዳርኩም ዘዕንብብ። በቃ ጎጆኹም ባዕልኹም ኣመሓድሩ። ከምኡ እዩ ህይወት። ሓዳር ከኣ ብንቕሓት ክንከናኸኖ፣ ጽባቐኡን ጣዕሙን ከይሃስስ ከኣ ወትሩ ክንሕድሶ እዩ ዝግባኣና። ብዛዕባ ምሕዳስ ጸገም የብልካን። ዱባይ ክወስዳ እየ፣ ታይላንድ ክወስዳ እየ፣ ንኹስዒተይ ኣብዚ በዓል ደብረ ዘይቲ ገለ መልታት ኣለና። እሱታት ጸገም የለን። ምሕዳስ ደኣ ለይቲ ለይቲ ክሕድሶ እየ፣ ኣጆኻ። ሰሎሞን። ኣቤት። ነጊረካ እንደ ቀዲመ። ቦታ ተቐይርካ፣ ወላ ገነት ተእትዋ። ኣነ መጀመርታ ንስኻ ሰሎሞን ብመሰረት ኩሉ ነብስኻ ክትቅየር እየ ደለካ። ሰሎሞን፣ ሓደራኻ። እዛ ጓለይ ሓፍተይ ሓፍተይ እንዳበልካ ዓብያ። ኣማሙቃ፣ ሓብሕባ። ዋ፣ ዘረባ ከይብዝሓልኩም ኣብ ጥምቀት ውላድኩም የብጽሓ። ኣሜን። በቃ ዘረባ እንተበዚሑ ካልእ ሰበብ እንዲና መጽእ ዘሎ። ኣነ ንእሽተይ ክዛረብ ኣብዚኣ ክንዓጽዋ። ኣስመሮም፣ እንካ ክምሕለልካ። ስጋ ሓትነይ ብዛዕባ ጓልካ ቅሰን። ጽቡቕ። በቃ። ኣንታ ንሱ ዝደሊ። ካልኣይ ከዓ ሓትነይ ትብል ቃል ገዲፍካ ኣነ ትብል ነገራት እዚኣ ማዕበል ኣብ ሓዳርካ። በቃ ሕጂ ዘረባ የድልየናን እዩ። ንዘናጋዕ። ሳቤላ፣ መፂኡ ድዩ እቲ ሜስ ስዋ? መፅኡ ኣለኹም። ሕጂ ናይ ሜስ ስዋ ስግደፎ። ኢድካ ክርእየካ ጸኒሐ እሞ፣ እታ ቃል ኪዳን ኣብ ናይ ጓለይ ኣላ። ኖ፣ ኖ፣ ጸቢባትኒ። ኣታ ዘይትርኢ፣ እዋ፣ ኣቦ ተጠራጣራ እዩ። ኣታ ሰሎሞን። እዋ፣ ሓቂ ዶ? ዘይርኢ ዲኻ ትርኢ? ቃል ኪዳን ኣብ ኢድ ክህልው ኣለዎ። ዋ። ኣብያትኒ እዚኣሲ፣ እስታ ኮይናትኒ፣ ጸቢባትኒ። ቁሩብ ኣቢላትኒ። እዛ ጓለይ ኣርጊዳትካ። ከእትዋ። ኣርጊዳትካ እዛ ጓለይ። ኣታ ኣስመሮም፣ ኣታ ተረጋም ጓል ኢኻ። ሓጎስ፣ ሓጎስ፣ ሓጎስ እዩ ረጊዱ። ደሓን፣ ደሓን። ግደፋ ደሓን። ኣቢላትኒ እካ እያ። ደሓን፣ ደሓን። ደሓን። ነነ ክስታ ገይራትኒ፣ ሒዛትኒ ሲ። ኣይዋ። ጽቡቕ ደሓን። ኢድካ ደሓን ዋ፣ ርእስኻ ተረጎደኻ ጽቡቕ ሰሎሞን። ሓንጎልካ ክረጉድ ጽቡቕ። ኢድካ በቃ ገይረ ኣለኹ፣ በቃ ደስ ይብለካ። ግን ሒዛትኒ እያ ዘላ። ደሓን፣ ደሓን። በቃ እሞ ኣነ ቢራ ከምጽእ ክኸይድ እየ። ዋ፣ ጽናሕ ሰሎሞን፣ ሓንሳብ ኮፍ በል ዝወደይ። ሓንሳብ ኮፍ በል። ሃሎ ጆሲ፣ ከመይ ጸኒሕካ? መርሓባ፣ መርሓባ፣ ኣሬ። ጽቡቕ፣ ጽቡቕ። ቤላ፣ ምስኡ እንድየ ክጨቃጨቕ ጸኒሐ። እሞ ከም መወዳእትኡ? ኣብ መወዳእትኡ ደኣ ሕራይ ኣቢለ እየ። ከመይ ድየ ኣነ? መቸም ንዓይ ኣቕልል ኣቢልካ ኢኻ ትርእየኒ። ኦ፣ ኣንታ ደሓን ኢኻ እባ ትረብሕ ኢኻ። ቁም ነገር ጌርካ ተኣረ። ታንክስ ጋድ። በል ሒዝካዮ ምጻእ እሞ በቃ ኣብቲ ገዛ ንራኸብ። ጠዋል እዛ ዓርኪ። ሰዓት ክንደይ ኢኻ ፍላይትካ? ኣይነግረካን እየ እታ። ከተታርፈኒ ኢለስ ክነግረካ? ኣበይ እሞ? ተዝካል ደኣ መትረፍኩኻ ነይረ። ሎሚ ከም ዝኸይድ ፈሊጥካ ኣለኻ። ሰዓት ክንደይ ከም ዝኸይድ ግን ኣይነግረካን እየ። ልምዱ ሕሱም እዩ። ከተጸምወኒ ኢኻ ሕጂ ደኣ። ኣንታ በል ከይረሳዕክዎ ኸኣ። ነልማዝ ሰዓመለይ። ሰላም በለለይ። ዋላ ንደቀይ። ንደቅና። ደይ ባዕልኻ ኢኻ ዓቢኻዮም እንታይ እዩ? ምሽ? ቻው ጥራይ፣ ሰሚዐልካ ኣለኹ ዘረባኻስ። ቻው፣ ቻው፣ በቃ ኣብቲ ገዛ ንራኸብ። ቻው፣ ቻው፣ በል ዝዓርከይ። በቃ ኣብኡ ንራኸብ። ሕራይ፣ ቻው። ኣነ እኮ እዚ ውራይ ገለ ሕለፍ ኢለ እየ እምበር ክንዘራረብ እኮ ሓሲበ እየ። ወይ ሓትነይ፣ ክትዛረቢ ኢኺ ሕጂ? እዋ፣ ክዛረበካ እየ። ኣብ ቅድሚ እዞም ስድራ ኩነልና ኢለ እየ። ቅድሚ እዞም ስድራ ክዛረበካ ደልየ እየ ስቕ ኢለ ጸኒሐ ስጋብ ሕጂ ሰሊ ወደይ። እሞ ብዛዕባ ምንታይ ኢና ክንዛረብ? ኣነ እውን እዚ ውራይ ይሕለፍ እሞኒ ብዛዕባ ናይቲ ዘለና ጉዳያትና ክንዘራረብ ይሓስብ ነይረ። ኖ፣ ኖ፣ ደሓን። ኣብ ቅድሚ እዞም ስድራ እየ ዝዛረበካ። ንበይንኻ ዝዛረበሉ የብለይ። ናተይ ናትክን ጉዳይ ተኾይኑ በይንና ደይ ንዘራረብ ሓትነይ፣ እንታይ ጸገም ኣለዎ? ሓንቲ ጸገም ኣለዎ። እዚኦም ስድራና እንድዮም ኮይኖም ዘለዉ ሕጂ። ደሓን። እኳ ኩልና እኮ ሕጂ ሓደ ኣካል ኢና ኮይና ዘለና። ኣብ ቅድሚኦም ኢኻ ክዛረበካ። ዘለኩም ጉዳይ ሲ ብሕት ኢልኩም ኣዕልሉ። ደሓን፣ ደሓን፣ ደሓን ኣስመሮም። እስከ ንዓ ሓትነይ፣ ንእሽተይ ክንዘራረብ። ደሓን፣ ደሓን፣ ሰሌ ወደይ ግደፎ እንደሱ። ንዓማ ሓትነይ ደሓን፣ ደሓን፣ ሓንሳብ። ደሓን፣ ግደፎ ደሓን፣ ሰሌ ወደይ። ሕራይ ደሓን ተዛረቢ፣ ግድን እንድሕር ኢልኪ ደኣኒ። ሕራይ፣ እዛ ውራይና ወዲእና እንዲና ሕጂ ሰሌ፣ ናብ ቁም ነገርና ንኣቱ ኣለና። መቸም ዝኾነ ኮይኑ ክብሪ ንመድሃኔኣለም። እንኳዕ ውራይና ወዳእና። ተመስገኑ። እ? ንዓና ዝገበሮ ንማንም ሰብ ኣይገበረልና። እዚ ወዲ ሓፍተይ ክብል ዘሕለፍኮ ስቓይ ኣነ ጥራሕ እየ ዝፈልጦ። ዝሳቐይዎ ሓትነይ። ሕጂ ኸዓ መን ዶ ነይርኒ? ተሓጒሰ፣ ሓጎሰይ ወሰን የብሉን። ኣነ ደስ ኢሉኒ፣ እስኻ እውን ተሓጒስካ፣ እዞም ስድራ እውን ተሓጒሶም። በቃ ሕጂ ሰሎሞን ወደይ፣ እንኳዕ ከም ሰብካ ጥራሕ መሰልካ። እወ መሲለ ኣነ ሓትነይ። ሕጂ እቲ ሕርኽርኽርኽ ዝብለኒ ዝነበረ፣ በቃ ቅሳነት ረኺበሉ ኣለኹ ሕጂ። እወ። ሓፍተይ እውን ትቐስን፣ ኣነ ኸዓ ይቐስን፣ ንስኻ ትቐስን። ኣነ ኸዓ ብሰላም ናብ ዓደይ ከዓ ይምለስ። እወ ሳላኺ ደኣ መሲለ እወ። እወ፣ ጽቡቕ። እምበር መንሱቦ እንድየ ደኣ ተኸልኪለ ነይረ። ከምኡ ደይኮነን ነይሩ። ኣንታ ደሓንሱስ መንገዲ ነይሩ። ሕጂ ሰሌ ወደይ እንታይ መሲሉካ? ኣነ ተዓዚበካ፣ ርእየካ፣ ኩሉ ተጸሚመ እየ ኣሕሊፈዮ እስካብ ሕጂ። ሕጂ ኸዓ እዚ ኩሉ ውርሻ ዶ ገለ ዶ ትብል ዘለኻ ኣብ ቅድሚ እዞም ስድራ ክነግረካ ስለ ዝደለኹ እየ። እዚ ውርሻ ናይ ሓትነይ ዶ ናይ ገለ ዶ ክስታይ ከሕልፍ ዶ ትብሎ ዘለኻ ሕጂ ንግዜኡ ደው ኣቢለዮ ኣለኹ ኣነ ሰሌ ወደይ። ኣብ ቅድሚ እዞም ስድራ ኸዓ ክፈልጡ ኣለዎ። ጽባሕ ንግሆ ኸዓ ኣለና ኢሎም ኸዓ ንዓኻ ከይሓቱኻ። እ? ክትፈልጦ ዘለካ ማለት እዩ። ሓትነይ፣ እስከ ድገምለይ። ሰሚዕካኒ እንዲኻ? እንታይ ምድጋም ኣድልዩካ? ኖ፣ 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 ኖ። ሰሚዕካኒ ድገምለይ። እንዲኻ ዘለኻ? እቲ ውርሻ፣ ውርሻ ትብሎ ዘለኻ ሲ ደው ኣቢለዮ ኣለኹ ንግዜኡ እብለካ ኣለኹ ሰሎሞን ወደይ። እስከ ካልኣይቲ ድገምለይ። ከነጽሮ። ደጊመልካ እኮ ሰለስተ ኣርባዕተ ግዜ፣ እቲ ውርሻስ ደው ኣቢለዮ ኣለኹ። ሓትነይ። እዋ። እንታይ ደኣ ክገብር? ሓትነይ፣ ቅድሚ ውርሻ ደው ምባልኪ፣ ኣነ ምንባረይ ደው ከብል እየ። ጸገም የለን። ኣነ ምንባረይ ደው ኣብሎ። ተደሊኻዮ ደኣ ግደፎ። እወ፣ ደው ኣብሎ። ጸገም የብሉን። እዚ ኩሉ ገይረ። ዓይነይ ስኢነስ ውርሻ ክስእን። ጠባይካ እዩ ሰሌ ወደይ። ኣነ ንኸምዚ ዘብጽሐኒ ጠባይካ እዩ። ዘይከውን። ወይ ኣነስ ውራይ ይሕለፈለይ ኢለ ተሰኪፈካ እምበር ተቐይመካ እንደ ነይረ እንታ ሰለሞን ወደይ። ኣድዮ ሰብ ጌርና ኣላ ኣለና እዛ ጉዳይ። ሰብ ጌርና ኣለና። ኖ፣ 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 ሓትነይ። ኖ፣ ኖ፣ ሓትነይ፣ ስምዕኒ። ስምዕኒ፣ ሓንሳእ እስኻ፣ ሓንሳእ። ስምዕኒ፣ ኣነ ዘቕየምኩኽ ነገር ኣሎ ድዩ? ኣነ እንተ ብፍላጥ፣ እንተ ብዘይፍላጥ፣ ጠንቀምቀም ኢለ ወርቅኺ ይኹን ገንዘብኪ ዘላዕልክዎ ነገር ኣሎ ድዩ? ምናልባሽ ኣነ እዛ ነብሰይ ኣይኣምናን እየ። ወላ ደቂሰ ከለኹ ሃሰስ ኢለ ነይረ ክኸውን ይኽእል እየ። ኖ፣ ኖ፣ ሓትነይ። እሱ ይኮነን፣ እሱ ይኮነን ሰለሞን። ስማዕ እስኪ፣ ኣነሲ ንዓኻ ዝቐበጽኩኻ ሰለሞን ወደይ፣ እዚ ኩሉ እንዳተመነኹ፣ እዚ ኩሉ ኣብ ደረጃ ክትበጽሐለይ እንዳጸዓርኩሲ፣ ብገንዘበይ ጌርካስ ሓውኻ ክትህርም? ዋ፣ ሰለሞን፣ ሓቂ እዛ ትብላ ዘላ ራህዋ ዘረባ ጸሊእና ኢና እምበር፣ ገንዘብ ጌርካስ ሓውኻ? ዋ፣ ኣነ እዚ ገንዘብ እዚ ኩሉ ሂበካ እንተዝኸውንከ፣ ዓዲ መጥፋእኻ ማለት እዩ። ክላ፣ ኣነ ኸዓ ካልእ መሲልኒ ንብሲ፣ በቃ እንታይ እየ በዲለ፣ እንታይ እየ ዓቢሰ ኢለ። ካብዚ ዝዓቢ? ነዚ ንእሽተይ ነገር ዲኹም ከምኡ ኢልኩም ትዛረቡ ዘለኹም? ሓትነይ ከዓኒ ዓቕሚ ውሒድኒ፣ ሓገዝቲ ምጽኤ ኸዓ ቦሎ ቦሎ ጌርና ኣጸጊዕናዮ። እሞ ንሓውኻ? ዋይ! ሓውኻ ውራይካ እንድሕር ዝዝርግ ኮይኑ ደኣኒ እንታይ ደኣ ክትገብሮ ዘለኻ? ውሳነ ክትውስነሉ ኣለካ። ሳላ ዝወሰንኩ ኸዓ እናሃለኪ መርዓና ኩሉ ነገራትና ኸዓ ብኣቦሶ ተወዲኡ። እሞ ኣነ ኸዓ እዚ ፈሊጠ ሰለሞን፣ ኩሉ ነገር ውርሻ ጠጠው ዘበልክዎ ብኸምዚ ምኽንያት እዩ። ሓትነይ፣ ኣነ ኸዓ እንታይ ይብለኪ ኣለኹ? ወይ ሓሚምኪ ኣለኺ፣ ወይ ፈዊሶምኺ ኣለዉ። ሕማም የብለይን። ወይ ዝኾነ ነገራት ኣብ ልዕሌኺ ገለ ዝተፈጸመ ነገር ኣሎ። ንኻልእ ካልእ ኣይትጠርጥር። ኣይከውንን እዩ። ባዕልኻ ኢኻ እዚ ኩሉ ሰበብ ኣምጺኻዮ እምበር ኣነ ደኣ ዘይንስኻ ኣይከውንን እዩ ሓትነይ፣ ሓትነይ ኣይከውንን እዩ። ብዘይ ውርሲ እሞ ኣነ ቅርሲ ኮይነ ክነብር ይሕሸኒ። ኖ፣ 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 ከምኡ ከይትብል። ኣይከውንን እዩ። ኣነ ኢለካ እየ በቃ። ኣነ ቅርሲ ኮይነ ክነብር ይሕሸኒ። እቲ ገንዘብሲ፣ እቲ ገዛውቲ ሸጥካ እውንሲ ሰብ ክትቀትል ኢኻ ይብለካ ኣለኹ ሕጂ። በቃ፣ ስማዕ ሰለሙን፣ ሕጂ እውን መትከል እግሪ ዝኸውን፣ እዛ ቆልዓ ከይትጉዳእ ምእንትን፣ ደሓን ንእሽተይ ገንዘብ ክህበኩም እየ። ካብኡ ዝተረፈ ግን፣ ኣነ ኣይከውንን እየ ሓትነይ። መትከል እግሪ ደኣ መበገሲ ደኣ ኣነ ብሌብነት እኮ ተበጊሰ ነይረ። መዛዘሚ እየ ዝደሊ ዘለኹ። እሞ የዕረኻዮ። ዋይ፣ እዚ ኩሉ ዓቐብ ከመይ እዩ ክወፅኦ? ኣቢኻኒ እኮ። ሕራይ፣ ሕፅር ኣቢለ ክዛረበኪ። እቲ ናይ ኣስመራ ገዛ እንታይ ጌርክዮ ኣለኺ? እቲ ናይ ሮማ ቪላ ኸ? እቲ ናይ ሚላኖ ኸ? ሕጂ ሰለሙን ወደይ፣ እቲ ናይ ሚላኖ ዶ ናይ ዓዲ ጥልያን ዶ ትብሎ ዘለኻ፣ እሱ ንዓይ ይምልከት። እቲ ናይ ኣስመራ ገዛ ዘሎ ኸኣ፣ ኣስመሮም ኣብ ገዛ ክራይ ስለ ዝነብር ዘሎ፣ ኣብኡ እየ ዝቕመጥ፣ ጸገም ኣለኒ፣ ሽግር ኣለኒ ስለ ዝበለ፣ ኦሮማይ ተዋሲብና እንዲና ሕጂ፣ እቲ ገዛ እሱ ይተዎ። ርኢኻ ሓትነይ፣ ካብ ዝፈራህክዎ ኣይወጻእኹን። ጠርጢረ ነይረ። ጸላኢ ካብ ርሑቕ ኣይመጽእን እዩ። እሱ ግደፎ እንዶ፣ ሓሙኻ እንዳ ኣሎ። እሞ እታ ሓትነይ፣ ጉዳይና ከይወዳእክስ፣ ጉዳይ እንዳ ኣስመሮም፣ እሞ ምስ ሸውዓተ ደቁ፣ ምስ ሰበይቱን ገለ ንዕኦም ክትረዲ። ደሓን፣ ደሓን፣ ሰለሙን፣ ደሓን፣ ከምኡ ይትበል። ዋ፣ ኣሕዋት ሰበይትኻ እዮም ከኣ እሶም ተኣተዉ። ዋ፣ እዚ ሴብኪ፣ ኣክንዲ ትሕጎስ? ሰለሙን፣ ንዓኻ ናይ ዕመላ ስራሕ ግደፍ። ዋ። ሓሳዳት እዮም ረኺቦምለይ። ኣታ? ወያላት፣ ወያላት ረኺቦምለይ። ሓሳዳት ረኺቦምለይ። ጉዳ ረኺቦምለይ። ካብ ሓጎስ ናብ ሓዘን ክትቅይሮ? ወይ ጉድ። ሓትነይ። ዋ። እንታይ ትገብር ኣለኻ? እስኪ ኮፍ በል በጃኻ ኢልናካ። ዋ። ኣነ ምንባር ደው ከብል እየ። ዋ። ዋ። ምንባር ደው ከብል እየ። ተስእ፣ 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 ተስእ። ኣይከውንን እዩ፣ ኣይከውንን እዩ። ኮፍ በሊ እስኪ፣ ኮፍ በሊ እስኪ፣ ኮፍ በሊ። ኮፍ በሊ፣ ውርሲ ቀሊል መሲለኪ? ክግደፍና እስኪ በጃ። ኮፍ በሊ። ታለይ፣ ታለይ፣ ንሓትነይ ክልምና እየ። ታለይ፣ ሓትነይ በጃ። ኣንታ ሰብ፣ ሓትነይ፣ ሓትነይ። ኣንታ ተስእ፣ እስኪ ሰለሙን። ሰብኣይ እንዲኻ? ተስእ። ኣነ እንታይ ኸ ምንባር ጠጠው ኣቢለ ኢልካ ዘረባ? ኣነ ውርሲ ክስእን፣ ዓይነይ ስኢነስ ውርሲ ክስእን። ዋ፣ ዋላ ቅርሲ ኮይነ ደይነብር፣ ከምዚ ኢለ ደይነብር። ዋ። ተስእ በቃ። ተስእ ሰለሙን። ኣንታ በስመ ኣብ ተስእ። ኣቲ ናይ ምሳይ ኮፍ በሊ ብዚ። ዋ። ኣታ ጥዕና ኣለካ ድዩ? ሕጽኖተይ ባ፣ ሓዘን ብሓዘን። ኣቲ ውርሲ ቀሊል መስለኪ? ሰለሙን ተስእ። ባ፣ ግደፍና በጃ ኢለ። በጃኻ ተስእ። ዋ፣ ኣታ ተስእ ስምዓያ። ወይለከ። ገይሩ ራዕራዕ እንዲ ደለና ደሎ። ኣታ ሃየ ራዕራዕ። ስምዓያ። ወይለከ። ኣንበል በጃኻ ንዓመይ። እንታይ ትተንክፉኒ? እንታይ ኢኸ እዚ? ዋይ፣ የቕልሎ። በስመ ኣብ ወወልድ ወመንፈስ ቅዱስ። ውርሻ ኢልካ እስኺ እንደዚ? ውርሻ ስኢልካ ድዩ ዝርከብ ኣንታ? እስኺ ኸ እንታይ ደኣ ኮንካ ሓሳብኪ ቀይርኪ? ኦ፣ ኣስመሮም፣ ገና፣ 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 ገና ዝመሃር ኣሎ። እዚ ቆልዓ ኣይተማሃረን። ኣይለበመን ዘሎ፣ ገና እዩ ዘሎ። ስኢሉ እዩ ሰብ ዝመስል ነብሱ እምበር ኣይተማሃረን ዘሎ። ዋ፣ ንበዓል እዚኦም ገንዘብ ኣውሪስካ ኸ ዳሕራይ ከ እንታ ኣስመሮም? ትሪኦ እንዲኻ ዘለኻ? እዛ ኣብ ቅድሜኻ ዝሰማዕኻያ እንድያ እዛ ዘረባ። ብገንዘብ ጌርካስ ንሓውኻ ይሕረም? ኣበይ ዓዲ ኸ ተራእዩ ይፈልጥ? ንሓውኻሲ ፍቕሪ ትልግሰሉ እምበር፣ ብገንዘብካስ ፍቕሪ ትዕድገሉ እምበር፣ በትሪ? ኣንቲ ራህዋ፣ ዋ። ዘረባ ጸሊኤ እምበር ብሓቂ ንዓና ምኽንያት ከይንኸውን። እቲ ገዛ ትብልዮ ዘለኺ ንዓና ወላ ትረፈና። ኣብታ ክራይና ንነብር ኢና። ኣይ፣ ደሓን፣ ደሓን ጸገም የብሉን እሱ ደኣ። እንታይ ጸገም ኣለዎ እሱ? እሱ ትርፈይ እንዳኣሉ እንታይ ጸገም ኣለዎ እዩ? ካብ ዓዲ ሃገር ዝጻወተሉ፣ ንስኻ ትነብረሉ። ደሓን ቀስ ኢልካ ኣለምለም ኣቢልኪ ንገርዮ። እዋ። ሕጂ ናብ ዕሙድ እንዲ ስራሕ ዘሎ። ደሓን ከረድኦ እየ። እንተለቢሙ ደኣ እኮ ኣነ እውን ንዑ ዘይንሱ ዶ መን ኣለኒ ኢልካ ኢኻ። ግን እቲ ስርሑ እዚ ቁሩብ ክእረመሉ ደልየ እንዳኣለይ። እዚ እኮ ክቐጽዖ ደልየ እምበር እኮ ጨኪነ እኮ ይድርብየኒ። ደርብየ ይድርብየኒ። ግን ክቕጻዕ ኣለዎ፣ ክመሃር ኣለዎ፣ ክልብም ኣለዎ። ዋ፣ ኣታ ኣስመሮም ትሪኦ እንዲኻ ዘለኻ? ዋ፣ ክብል ከጉርዕ እኮ ይደሊ በቃ ገንዘብ ውርሻ ዘይተዋሃብኩ ኢሉ። ብዘይ ገንዘብካስ ክንድዚ ሓፍሓፍ? እወ፣ እሱ ሓቂ በስመ ኣብ ወልድ መንፈስ ቅዱስ። እንታይ ኢኻ ለባም ስራሕ እንዲኺ ሰሪሕኺ ግን ርግእ ኢልኪ። ኣለም ኣለም ኣቢልኪ እኳ። ቆርበት ክትዓጽፎ እኳ ነቲሕ ጌርካ ተርኪስካ ትዓጽፎ። እዚኣ ጌርኪ ልቡ ትጎድእዮ። ኣንታ ኣስመሮም ርኢኻዮ እንዲኻ? ከመይ ድዩ ዝገብር ዝነበረ? ሲልካ በታዕታ። ልብዕ ቢና እምበር ሓቂ። ዋ፣ ኣነስ ቁሩብ ዶ ኾን ይመሃር ኢለ እስኪ እታ ውራይ ትሕለፍ ኢለ እምበር ብዙሕ ብዙሕ እየ ተቐይመዮ ሓቂ ዘረባ። ማለት ኣይተጸበኽዎን እኮ። ካልእ ክሕግዘኒ ዝግብኦ ሲ ለካ ንዓይ ኣይኮነን ደልዩ ንገንዘብ እዩ። ኣነ እኮ ሕጂ ተረዲእኒ። ደሓን፣ ደሓን። ከም ህፃን ቆልዓ ክንገርግር ኣብዚ ውርሻ ዘይሃብክኒ ኢሉ። ደሓን፣ ደሓን። ራህዋ፣ ልቢ ከምኡ ከይበሃል ዝሰዓርካ ቀስ እንዳበልካ እኮ እዩ። ወንታ በጃኻ ትሰተር እስኻ። ቁሩብ፣ ቁሩብ ኣይትሓፍርን ዲኻ? ገንዘባ እንዲ ድሌታ ትግበሮ። ኣብ መሬት ፈፋው ክትብል። ስቕ እስከ በሊ፣ ኣይምልከተክን እዩ። ዋላ ይቀበል። ዋ፣ ውርሲ እኮ እዩ እዚ። ውርሲ ትፈልጢ ዲኺ? ንመዋእልና ቀሲና ንድቅሰሉ ውርሲ። ርእየ ክስእን፣ ሰሚዐ ክጸምም። እዚ ኩሉ ዓለም ብዓለሙ ወራሲ ምዃነይ ፈሊጡሲ፣ ሰብ ከ እንታይ ክብለኒ ንዓይ? ኣታ በዓል ፈለጥ ሰብ፣ በዓል ፈለጥ። ኣነ ዓዲ ጥልያን ከይደ፣ ሮማ፣ ሚላኖ፣ ውርሲ ክጥቕልሎ እናበልኩስ፣ ኣብ መሬት ክትጥቕልለኒ? እዋ። ኣነ እዚ ድዩ ኢደይ? ኣነ እኮ ምተጠቀምኩሉ፣ ግዜይ ምተጠቀምኩሉ፣ ቢዝነሰይ ራን ምገበርኩዎ። ናይ ሌብነት፣ ናይ ስርቂ፣ ናይ ኩሉ ነገራት ራን ገይረ ኣነ። ናብኡ ክትምለስ? ኣቲ ግዜ በሊዓትለይ ኣቲ። ባዕ! ባዕላ ደይኮነትን፣ እዚ ኩሉ ንብረተይ ከውርሰካ እየ ዝበለትኒ። እሞ ተበለትካ፣ ሕጂ ኸዓ ሓሳብ ቀይራ ኣላ። ናታ እዩ ኸኣ እቲ ንብረት። እሞ ኣነ ኸዓ ተጋግየ እብለኪ ኣለኹ። ልበይ ሰይራትኒ። ንሃብትስ ብማዕዶ ክሪኦ? ኣቲ ቁሩብ ሕሰቢ። ዋ፣ ሰሌ፣ ሰብኣይ ደይኮንካን? ብነብስኻ ኣይትተኣማመን ኢኻ? ሰሪሕኻ ክትነብር ከም ትኽእል ኣይትኣምንን ኢኻ ማለት ድዩ? እቲ ህግደፍና እንዶ ናይ ምትእምማን ዘይምትእምማን ኣይኮነን። ውርሲ ማለት ካልእ ብኣምላኽ ዝወሃበካ ጸጋን ዕድልን እዩ። ዋ፣ እንታይ ስቕ እስከ በሊ። ሰብ እኮ ውርሲ ስኢኑ እዩ ፈፈው ድብል ዘሎ ኣብዛ ዓለም። ፈፈው ክብል ኣነ? ንኽትፈልጢ ኣቦኺ ኢድ ኣለዎ ኣብዚ ጉዳይ እዚ። እንታይ? እወ፣ ተረባሒ ናይዚ ጉዳይ ኣቦኺ እዩ። ዋ፣ ትዛረብ እንታይ ደልያ እዩ? ሰሌ፣ ሰልካ ዘይኮነ ኣይትዛረብ። ኣቲ ንሱ ደኣ ጽቡቕ ገይሩ እንዲ ተቓጢቡ። እቲ ናይ ኣስመራ ገዛ እኮ ብነጻ ክትነብሮ እያ ኢላቶ። ብነጻስ ክትነብር ኢኻ ኢላቶ። እዋ። 30 ዓመት ድዩ ክነብሮ? 40 ዓመት ድዩ ክነብሮ? እንታይ ደኣ ደሊኺ? እንታይ ትዛረብ ኣለኻ? ክላ፣ ደፍና በጃኺ ኢለኪ ኢሳቤላ። ኣነ እኮ ካብ ቀደሙ ትሒዙ ኣቦኺ ኣይተዋሕጠለይን፣ ኣይተበራሃንን ነይሩ። ቅድም ብኣኺ መጺኒ፣ ሕጂ ኸዓ ብሓትነይ መጺኒ። ብውርሰይ! ዋ፣ በጃኻ ኢለካ ግደፈና፣ ንዓይ ተልቅሰለይ። ኣመርዓትካ ዶ መበገስኻ ክበካ እየ ትብለካ ኣላ። በቲ መበገሲ ትበካ። ሰሌ፣ ኣዛርበኒ እሞ። ሰልካ ናይ ቆልዑ ይዛረብ። መበገሲ ክበካ እየ ትብለካ ኣላ። በቲ መበገሲ ትበካ ጌርካ ኸዓ ህይወትካ ትጅምር። ኣኺልካ ብናይ ሰብ ገንዘብ ዲኻ ክትነብር? ወሰሌ፣ ሰሪሕኻ እኮ ንበር እዩ። ግደፍና እስከ ሕጂ ለባም ለባም ኣይትጻወትለይ። በቃ፣ ነብሰይ ከምኡ ለሚን ነይሩ በቃ። ብናይ ሰብ ገንዘብ በቃ ተለማሚደ እየ ነይረ በቃ። ሕጂ ኸዓ ካልእ ሰብ ትኸውን እብለካ ኣለኹ። ክንደይ ሳዕ እዩ እንዳሃደምካ ክትነብር? በጃኻ ኢለካ ቁሩብ ሕፈር፣ ቁሩብ፣ ቁሩብ ሕፈር ሰሌ። ኖ፣ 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 ኖ። እዋ። ሬክ እንዴ፣ ነቲ ሓወቦይ ክነግሮ እንዴ። ዘይወረስኩ ኢልካስ ኣብ ቅድሚ ኣቦይ፣ ኣብ ቅድሚ ኣቦይ ኡይ ክትብል? ኣታ ኣልቂስካ እኮ ኢኻ። ኣታ ቁሩብ ተረድእ እቲ ሳቤላ። ኣታ ንኽልቴና ኢለ እኮ እኔ፣ ንኽልቴና እየ እኮ ኣነ ዝሓስብ ዘለኹ። ግደፈኒ፣ ኣይደልን እየ፣ ናይ ሰብ ቅርሺ ይደልን እየ ኣነ። ሕራይ ክወርስ ኢለ ተመርዓኹኻ። ኣታ ሳቤላ። ስምዓኒ ሰሌሞ። ሓትነኻ ከም ዘለዋ ገንዘብ፣ ሓትነኻ ናብዛ ዓዲ ከም ትመጽእ፣ ሓትነ ከም ዘላትካ ትፈልጥ ነይርካ? ኣይትፈልጥን ኢኻ ነይርካ። ከመይ ኢልካ ምሳይ ክትነብር ትሓስብ ነይርካ? ብሌብነት? ከመይ ኢልና ክንቅጽል ኢልካ ትሓስብ ነይርካ? እስከ ንገረኒ። ኣቲ ሳቤላ ዘይተረዳእኪ ነገር ግደፈኒ ኣሎ። በጃኻ። ውርሲ ኢሉ ሰብ ክነግረካ ከሎሲ ከቢድ እዩ በቃ። ዋ፣ ኣነስ ብኻ ዘይሰማዕክዎ ዝውርሲ ወዲ ውርሲ። በጃኻ። ዋ፣ በጃኻ ኢለኪ ግደፍና። ክንደይ ለይቲ ከይደቀስኩ ሓዲረስ። ዋ፣ እዚ ኩሉ ክሳራ ናይ ለይትስ ኣብ ምንቲ ምንታይ ይበሃል? ወታ ግደፈኒ እስኻ፣ ግደፈኒ በጃኻ። እስኻ ብርሃን ሰሪሕኻ ሓዳርካ ክትመርሕ ትኽእል ሰብ ኣይኮንካን። ብቐደሙ ኣነ እየ ጌጋ ሰብ መሪጸ። ዓይነይ ስኢነ፣ ውርሲ ስኢነ፣ ድቃስ ስኢነ። ሕልምታተይ እኳ ኩሉ ገፊፋ ወሲዳቶ። ውይ፣ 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 ዶ ክብል ኣታ። ውይ፣ ኣታ ስቕ በል ሕጂ ኸዓ ከይሰምዑኻ። ኣቲ ውርሲ እንዲ ኸይድኒ። ወይ ነዛ ትሰማዕ ደሪ እያ ከምዚኣ ገይረ። ሕጂ ስምዓኒ፣ ኩሉ ገዲፍካ ክንድደይ ኮንኪ፣ ኣመርዒኽኒ ኢኺ፣ ኩሉ ዝገበርክለይ የቐንየለይ ትብላ። ኣይትሓዝለይ ከኣ ትብላ። ብድሕሪኡ ኸኣ ኣነ ንስኻን ተሓጋጊዝና ሓዳርና ንመርሕ። ሰብ እኮ ብርሃጽ እዩ ዝነብር። ኣቲ እሞ እቲ ብርሃጽ ካብ ምንባር እንዲ ዘጽላእና ዘሎ። ሰሌ፣ እሳ እኮ እቲ ገንዘባ ርሂጻ ኣምጺኣቶ። እሞ ብመንገዲ ርሃጻ ክንነብር ኣይንኽእልን ኢና ንሕና። በቲ እሳ ርሂጻቶ ዘላስ ንሕና ክንነብር ኣይንኽእልን፣ ክንወርስ ኣይንኽእልን። ሓደ እግራ ኣብ ጉድጓድ ኣትዩስ እንታይ እሳ ሚልዮነር ንሕና ማዕድን። ዘሐጉስ ብስራት ንወለዲ! ኣብ ሓድሽ ዓመትን በዓል ልደትን ንደቅና ብሉጽን ነባርን ህያብ እንሆ ጆባእ ንብለኩም። ሓዳስ ናይ ህጻናት መጽሓፍ ህያብ ንቖልዑ። ውሉዳትኩም ብቦታ ከይተደረቱ ንባህልን ውርሻን ክፈልጡ፣ ብዛንታታት ክምሰጡ መጽሓፍ ህያብ ንቖልዑ ዓድጉ። ህያብ ንቖልዑ። መሃርን ኣዛናይን ዛንታታት፣ ዘበልጽግ ናይ ንባብ ብቕዓት፣ እኹል መለማመዲ ዘካተተት፣ ብመሰነይታ ሳእሊ ዝወቀበ ትሕዝቶ ኣብ ህያብ ንቖልዑ ኢና እንረኽቦ። ህያብ ንቖልዑ። ኣብ ሓድሽ ዓመትን በዓል ልደትን ባህሎምን ቋንቋኦምን ክፈልጡ እትሕግዝ ብልጽቲ መጽሓፍ። ነባሪ ውርሻ ክትኮኖም ሃየ ከም ህያብ ሓድሽ ዓመት ሕጂ ንግዝኣሎም። ግዝያዊ ዘይኮነ ነባሪ ፍልጠት ነስንቆም ንደቅና። ህያብ ንቖልዑ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይት ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። ህያብ ንቖልዑ። ህያብ ንቖልዑ። ሓትነይ፣ ኣቐይመኪ ተኾይነ ብልቢ ይቕረታ ግበርለይ። ናይ ገዳም ዝገበርክዎ ሓቅኺ ጌጋ እዩ። ካልእ ኩሉ ዘረባኺ ድቦላ እዩ ኮይኑኒ። ብዝኾነ ንሰብ የቐንየለይ ምባል እውን ጽቡቕ እዩ። ልዕሊ የቐንየለይ እውን ይግባኣኪ እዩ። ምስጋናይ ወሰን የብሉን። ካብ ዓዘቕቲ፣ ካብ ጸልማት ህይወት እዩ ከውፅኣኒ። ባዶ ዝረብሖ ባዶ እየ ዝነብር ነይረ። ሓትነይ፣ ኣነ ነብሰይ ጽቡቕ ገይረ እየ ዝፈልጣ። ጠባየይ ይፈልጥ፣ ኣመለይ ከኣ እፈልጥ፣ ሽግረይ ከኣ ኣጥዕየ ይፈልጥ። በየን እናገፍ፣ በየን ወጽእ ግን ሓርቢትኒ እዩ ነይሩ። መንነት ኣልቦ ኮይነ ክጓዓዝ ጸኒሐ። ባዶ ትፈልጢ ዲኺ? ባዶነት ዝተመልኦ ህይወት። ብደገ ግን ዘብለጭልጭ ሰሌ እየ ነይረ። ካብ ባዶነተይ ክሃድም፣ ካብ መንነተይ ክሕባእ፣ ኪንግ ኢለ ሰምየያ ነዛ ነብሰይ። ኪንግ ኢለያ ነዛ ነብሰይ። ኣነ ግን ኪንግ ዘይኮንኩ ክንቲት እየ። ስቕ ኢለ ምስ ዝኸድክዎ፣ ምስ ዝረኸብክዎ ይዋሳእ፣ ይሕሱ፣ የታልል። በቃ ንቕድሚት። ኣማራጺ ዘይብሉ ሕማቕ ህይወት። ሕጂ ግን ሰብ ረኺበ፣ መንነተይ ፈሊጠ። ከም ሰበይ እኮ ጓል ሰብ ኣምጺኤ ጋማ ኣሲረ። ሓትነይ፣ ምስ ሰብ እኳ ኢኺ ጸንቢርክኒ። ይነብር እኮ ኣይኮንኩን ነይረ ሓትነይ። ኣነ እኮ ክመሳሰል እየ ዝጽዕር ነይረ። ኣብ ምምስሳል ብዙሕ ሃልኪ ሓሊፉ። ኮይኑ ኸኣ ብዙሓት ሰባት ኣሚኖምኒ ኣታሊለ እዮም ከኣ። በቃ ሓትነይ፣ ካብ ሕጂ ንየው ህይወተይ ባዕለይ ኣለኹዋ። ከምቲ ኣዳም ጽዒርካ ብላዕ ዝተባህለ፣ ኣነ ኸኣ ጽዒረን ርሂጸን ክነብራ እየ እዛ ዓለም። ሓትነይ፣ ገንዘብኪ ድላይኪ ክትገብርዮ መሰልኪ እዩ። ብረሃጽኪ ደም ነቢዕኪ ዘጥረኽዮ ኣነ ክጻወተሉ። ኣጆኻ ሰለሙን። ኣጆኻ፣ ኣጆኻ ሰለሙን። ሰብኣይ ኢኻ። ኣይትብከ ደሓን። ከም ዝበልካ ጥራሕ እምበር ደሓን ጸገም የብሉን ዝወደይ። ይቕረ ዘመድ ኣይለመድ። ሰሌ፣ ከመይ ሓሊፉ ውራይ? ሕጹነት ከመይ ኣሎ? ውራይ ጽቡቕ ሓሊፉ። ሕጹነት ከኣ ጽቡቕ ሓሊፉ ኣሎ። ገዳም እኳ ውራይና ንምዝራግ ጠርቋሽ ዝኾነ ፈተነ ፈቲኑ ነይሩ እንድዩ፣ ኣይተዓወተን። ደሓን፣ ደሓን ሰሌ፣ ሕጂ ኩሉ ሓሊፉ እዩ። ነዛ ውራይሲ ከም ዘይዘርጋ ገይረ እየ ስብርብር ኣቢለዮ። ነዛ ድንን እኳ እየ ከሊአዮ። ረኣዮ። በቃ ከምዛ ትሪኦ ዘለኻ ኢኻ ገዳም። ሰማይ ግራቱ ገይረዮ፣ ዓዲ ውዒል ገይረዮ። እምበር ገዳም ደኣ እሞ ከምዚ እዩ ነይሩ። ሰሌ ንዓ ግደፍ፣ ንድሕሪት ኣይትምለሰና። ሓሊፉ መቸም። ገዳም፣ ተዛረብ እስኪ፣ ትብሎ ነገር ኣለካ ድዩ? ኣነ ክትብሎ ዝቐነኻን ክትብሎ ዝጸናሕካን ኩሉ ሰሚዐካ እንድየ ሰሌ። ዓው እስከ በል፣ ዋላ ኣብቲ ድምጺ ድየ ዓጽየካ። ሰሎሙን ኣዛርቦ እንዶ፣ ክሳድ ክሳድ ኮይንካ ዘረባ ኣይትኽእል። ደሓን። ንኽብረት እዞም ስድራ ጠጠው ኢለ ክዛረብ እየ። ኮፍ በል፣ ኮፍ በል፣ ኮፍ በል ገዳም። ደሓን። ኣይትሓዙለይ። ኣነ እኳ ብዙሕ ተዛሪበ ኣይክእልን እንድየ። ተተጋግየ ኸኣ እርም ኣብሉኒ። ንኹላትኩም ካብ ብልቢ ይቕሬታ ክብለኩም እደሊ። ካብ ብልቢ ብጣዕሚ ይቕሬታ ክብለኩም። ኣነ ናብዚ ዓዲ ክመጽእ ከለኹ ነታ ኣዝየ ዘፍቅራ ፍቕራ ከይወጸለይ ዝገደፍኳ ሱዚ ኢለ እየ መጺአ። ንእግረ መንገደይ ከኣ ምስ ሰሌ ዝነበረኒ ንብረት ነዚአን ኢለ እየ መጺአ። እንተ ረኣኽዎ ኩሉ ግን ካብ ዝሓሰብክዎ ወጻኢ ኮይኑ ጸኒሑኒ። ሰሌ ንብረተይ ሸይጡ በሊዕዎ፣ ሱዚ ኸኣ ናብ ካልእ ኣቕኒዓ ጸኒሓ። በቃ ናይ ቤት ሓፍተይ ተሓዋዊሱ ኩሉ ድንግርግር ኢሉኒ። ከይተረድኣኒ ናብ ሕነ ምፍዳይ ስምዒት ኣትየ። እቲ መንገዲ ኸኣ ናበይ ገጹ ከም ዝወሰደና ኩላትኩም ርኢኹሞ ኢኹም። ብዓቢኡ ንሰሌ ዓይኒ ስኢንዎ። ንዓይ እውን ቀሊል ጉድኣት ኣይኮነን ኣውሪዱለይ ዘሎ። ብቓንዛ እህህ ክብል እየ ዝሓድር ዘለኹ። ዕሽነት ድዩ ሕስድና፣ ወላ ነብስኻ ዘይምምላኽ፣ እቲ ፍርዲ ናባኹም ገድፎ። ንኹልኹም ካብ ብልቢ ይቕሬታ። ልዕሊ ኩሉ ኸኣ ንሰሌ። ምኽንያቱ ንሱ ዓቢ ሓወይ እዩ። ብሰንከይ ሓንቲ ዓይንኻ ክትስእን ካብ ብልቢ ይሓዝን። ክሳብ ብህይወት ዘለኹ ንዓይንኻ እንዳዘከርኩ ክሳቐ እየ። ልዕሊ ናይ ዓይንኻ ስንክልና ኣብ ኣእምሮይ ዘይሃስስ ናይ ሕልና ስንክልና ኣለኒ። እንታይ እሞ ክሕሰካ? ንምንታይ ዓይንኻ ክመጽልካ? ብዝኾነ ንኹሉ ብይቕሬታ ክድምድሞ። ንኹላትኩም ይቕሬታ። ናይ ብሓቂ ድዩ ካብ ገዳም ዝወጽእ ዘሎ ወይስ ቮይስ ሪከርድ ኢኻ ኣቲኻ? ከምኡ ኣይኮነን ሰሌ። ገዳም ጽቡቕ ዘረባ እዩ። እምበር ሓቂ ሓይሽ እኮ ብሌን ዓይኒ። ኣነ እኮ ካብዚ እየ ዝርኢ ዘለኹ። እዞም በዚ ዘለዉ እኮ ይርእየኒ ኣለኹ። እንኳዕ ሞት ኮይኑ ይመጽእልና ኸዓ ሕጂ ሰላም ንገብር። ሞት እሞ ኣብዚ ከማን ኮፍ ኣይምበልና። እሱ ኢና ንብል ዘለና። በቃ ሰሌ፣ እሱ ከማን ብንእሽኡ ትርኢ ኣለኻ ይቕሬታ እብል ኣለኹ። ንስኻ ትብሎ ተሃልዩ ኸዓ ክንሰምዓካ። ተዛረብ ሰለሙን። እንታይ እሞ ክብል ኣታ ጆሲ? በዚ ዘለዉ ሰባት እኮ ይርኢ እየ ዘለኹ። በዚ ይኹኑ በቃ ይቕረ ክብል እንታይ ደኣ እሞ ንኽብል? ደሓን፣ ደሓን ሰሌ። በቃ ዋላ እንድሕር ዘይጥዕመካ ኮይኑ ንዓንደ በዚ ጠጠው ኢልካ ተዛረብ። ኖ፣ ኖ፣ ደሓን ሽግር የለን ጆሲ። ተጠውየ እኮ ክሪኦ ምኽእል እየ። ምጥዋይ እዩ እኮ። ሕጂ ገዳም እንታይ ኢኻ ትብል ዘለኻ? ዝኸሰርና ምስ ከሰርና ንወድእ ዲኻ ትብል ዘለኻ? ብይቕረ ተዓጾ ዲኻ ትብል ዘለኻ? ሰሌ፣ ኣነ ንስኻ እንኮ ሓባይ ኢና ኮይና። እግረይ፣ ክሳደይ፣ ኢደይ ብቃንዛ እኮ እህ ክብል እየ ዝሓድር። ነዛ ሎማዓንቲ ይቕረ እንተዘይልካለይ ሰሌ፣ ኣነ ሓወይ ክቐትለካ ጥራይ እየ ዝኽእል። በቃ። እወ፣ በቃ፣ ህይወትካ ከጥፍኣካ ጥራይ እየ ዝኽእል። ስማዕ ገዳም፣ ሓባይ ስለ ዝኾንናስ ይቕረ ክንበሃሃል ኣለና? እሞ እንታይ ደኣ ንግበር ሓወይ? በቃ። ይቕረታ እኮ ካብ ልቢ። ከመይ ጌርካ ኢኻ ንስኻ ኣነ ይቕረ ተዘይበልኩልካስ ክቐትለካ እየ ትብለኒ? ነዛ ደንን ከሊኤካ ዘለኹሲ? ሰሌ። ኖ፣ ኖ። ስምዓኒ፣ ሰሌ። በል፣ እዚ ኩሉ ይቕረ ክብል ዝጸንሐ። ሰሌ፣ ሕጂ ንስኻ ኢኻ ትጋገ ዘለኻ። ንዓይ ዓቕለካ ኮይኑ እሱ። ካብዚ ዝተረፈ ከኣ መተዓብይቲ። ነቲ ዓቢ ሓወይ ትንፋስ ዓቢ። ሕጂ ኣነ ምሳኻ ክበኣስ፣ ክቃተል፣ ክጣፋእ እየ ምሕረት። ሕጂ ይቕሬታ ግበረለይ። ይቕረ ተባሂልና ነዞም ስድራ ከኣ ንረአ። ንስኻ ብሰላም ከኣ ኣነ ከኣ ናትካ ሰናይ ተመኒየ ከኣ ህይወተይ እዩ። ጽቡቕ። ይቕረ ካብ ልቢ። ትኽክል። ኣነ እውን ይቕረ ዘይብለሉ መንገዲ የለን። ልቦና፣ እወ። ሓቀይ ዶ ሓወይ? በቃ፣ ልክዕ። ጽቡቕ። ኣሮን፣ ሓቀይ ዶ? ናይ ብሓቂ መሬት ዘይወድቕ ዘረባ። ጆስኸ? ትኽክል እዩ፣ ሰሌ ሓወይ፣ ጽቡቕ ኣሎ። እሞ ንክዛረብ እሞ ሓፍ ኢለ ዶ ክዛረብ? ኮፍ በል፣ ኮፍ በል። ኮፍ ኢለ ክዛረብ፣ ሕራይ ጽቡቕ። ንዓይ እውን ኩላትኩም ይቕረታ ግበሩለይ። ትፈልጡኒ ኢኹም። ገዳም ከኣ ንዓይ ንእሽተይ ሓወይ ኢኻ። እስኻ እኮ ብዓብዩ ይቕረ ዝበልካኒ። ኣነ እውን ይቕረ ኹንካ። ኩላትና በብወገንና ተበዳዲልና ኢና። ተበዳዲልና ኣካልና ከኣ ስኢንና ኢና። ዝተጓዓዝናዮ ጉዕዞ ከኣ ዚሮ ውጽኢት ኮይኑ። ትኸዶ፣ ትገብሮ፣ ትሓስቦ ኩሉ ዋጋ ከም ዝኽፍለካ ከኣ ኣነ ተማሂረ ማለት እዩ። ዋላ እኳ ፈጣሪ ዝሃበና ዓይኒ ብሰብ ክትጠፍእ ፍትሓዊ እኳ ተዘይኮነ፣ ዋጋ እቲ ዝተጓዓዝክዎ ስለ ዝኾነ ግን ከይፈተኹ ተቐቢለዮ ኣለኹ። እንታይ ከማራጺ ኣለኒ? ሕጂ ሕስብ ተበልኮስ ዓይነይሲ ብምንታይ ክትካእ እኽእል? ናይ ዓይኒ ጥቕሚኸ በየናይ ካሕሳኸ ክመጸልካ እኽእል? ጥራይ እታ ሓንቲ ዓይንኻ ትጥዓየልካ ጥራይ በሉኒ። ምኽንያቱ እዛ ሓንቲ ሕምምቲ ነዚኣ ከይትስሕባ እየ ዝፈርህ ዘለኹ። ኩሉ ይሰሓበኒ ኣሎ። ውርሲ ይሰሓበኒ ኣሎ። እዚኣ ሓንቲ ዓይነይ እውን ከምኡ ትሰሓብ ኣላ። ዋእ፣ ብዝኾነ እንኳዕ ብህይወት ኣይተሓላለፍና። እስኻ ሰናፍ ኣይኮንካን፣ ኣነ እውን ሰናፍ ኣይኮንኩን። ክምብል በለ እምበር ኣይተኻዕወን። ዝበዝሐ ግዜ ከኣ ኣሎ ብሕጂ። ሕጂ ግን ገዳም ሓወይ፣ እስኻ እውን ንእሽተይ ሓወይ ኢኻ። ይቕረ በለኒ። ይቕረ በለኒ፣ ይቕረ በለኒ። ሰሌ ሓወይ። ይቕረ በለኒ። ይቕረ በለኒ። ይቕረ ኹንካ። ይቕረ ኹንካ። ሓወይ፣ ጎዲእካ እንዴ? ደሓን፣ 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 ደሓን። ከምዚ ዘምሕረልኩም ኣታ? ኣንታ ከምዚ ዘምሕረልኩም? እቲ ናይ ቅድሚት ንድሕሪት እንዲኹም ሓዊስኩሞ ጸኒሕኩም። ሕጂ ግን ጽቡቕ። ጽቡቕ ዲና? ኣንተ እልል ባበለ? ደስ ዝብል። ኣጎር SPF 50+ ሳንክሪም ምስ ባህርን ሕብርን ቆርበትና ብምዝማድ ዝተሰርሐ ኮይኑ፣ ኣብ ግዜ ብርቱዕ ጸሓይ ቆርበት ገጽና ከይጽልም፣ ከይነቅጽ፣ ከይኣርግ፣ ከይጨማድድን ከይነቅዕን እንዳተኸላኸለ፣ ጥዕና ቆርበትናን ተፈጥሮኣዊ ጽባቐናን ዝሕሉ ፎኪስን ሉዝብን ክሬም እዩ። ኣጎር ሳንክሪም ኣብ ግዜ ጸሓይ እንጥቀመሉ ፕሮዳክት ኮይኑ፣ በይኑ ብዘይ ሜክኣፕ ወይ እውን ቅድሚ ሜክኣፕ ብምቕባእ፣ ኣብ ልዕሊኡ ሜክኣፕ ጌርና ከም ምርጫና ክንጥቀመሉ ንኽእል። ብተወሳኺ ካብ ኣልኮል ኮነ ጨና 100% ንጹህ ፕሮዳክት ብምዃኑ እውን ኣብ ገጽና ዝፈጥሮ ዝኾነ ዓይነት ናይ ምድራቕን ናይ ምጽዕዳውን ምፍሕሻውን ምልክታት ዘይብሉ፣ ንደረቕ ይኹን ንቅብኣት ዘለዎ ቆርበት ብማዕረ ዘገልግል ፍቱን ፕሮዳክት እዩ። ኩሉ ዓይነት ፍርያት ኣጎር ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትሸጡ፣ ክትእዝዙ ወይ እውን ብብዝሒ ከተከፋፍሉ ምስ ትደልዩ፣ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ዳውንሎድ ብምግባር ክትእዝዙና ትኽእሉ። ሕጂ እዛ እግርኻ ቁሩብ ስሕብ ተብለካ ዶ? ዓይነይ ትስሕበኒ ኣላ። እግርኻ ክትስሕበካ ኣላ። መደና ሓወይ፣ ጽገና ኢላ። ክስታይ፣ መረቕ ገለ መለታት። በጊዕ ንኽልቴናስ መድለየት ነይራ። ጠንጠል ኢልኩም መፂእ። መሲኣ ክስታይ እኒአ፣ ጨብጠኒ። ንሕና እውን ብምኽንያት ጌርና። ጽቡቕ፣ በቃ፣ ደሓን። ኢለ ሓወይ፣ ቴንክ ዩ። ስለ ዝሰማዕኩምና ብልቢ ኢና ነመስግነኩም። ቴንክ ዩ። ኣሬ፣ ትዛረቦ ተሊካ ገለ በል ቁሩብ። እንታይ እሞ ክንብል ኢና? ኩሉ ተዛሪቦሞ እንድዩ። ብዝኾነ ክንቃተል ተንኸውን ኔርና፣ ኣነን ጆሲን ምተቓተልና ኔርና። ከማኻ ዝተበደለ ሰብ እኮ የለን። ንበደልካ ውሒጥካ፣ ሕድገት ጌርካ ክትጓዓዝ ስለ ዝጸናሕካ ኢኻ እንሆ ሎሚ ብርሃን ከተስተማቕር በቒዕካ። የሕዋት፣ ኣብ ትሕቲ ጸሓይ እኮ ሓድሽ ነገር የለን። ትፋቐር፣ ትፈላለ፣ ይህልወካ፣ ትስእን፣ ላዕሊ ትድይብ፣ መሊስካ ከኣ ትወርድ። እንታይ ኣሎ ድዩ ሓድሽ ነገር? ኣብ ህይወት እንታይ ዘየለ? እንታይ ከ ዘየጋጥም? ንዝሓልፍ ነገር ምስትውዓል እዩ እቲ ዝዓበየ ነገር። ልዕሊ ኩሉ ካባኻ ጆሲ ዓቕሊ ተማሂረ። ጽቡቕ ነገር ተሓሲብካ፣ ጽቡቕ ነገር ተጌርካ፣ ኩሉ ሰናይ ነገር እዩ ዝገጥመካ። ብዝጠቅም ዘይጠቅም ስቕ ኢልካ ምኒን ትብል ተኾንካ ግን ንህይወትካ እውን ኣበይ ከም ዘላ ኣይተለልያን። ንሕና ኸኣ ንብድሕሪ ሕጂ ንጓዓዞ ህይወት ብተስፋ፣ ብዕላማ፣ ብፍቕሪ ካብ ቀንጠመንጢ ወፂና ብዕላማ ዘለዎ ህይወት ንጓዓዝ። ምኽንያቱ የሕዋት ኢና። ህይወት በየናይ መንገዲ ትጥምታ እዩ ተወሳኒ። እቲ ዝዓበየ ጸገምና እኮ ኣብ ኣእምሮና ንፈጥሮ ኣሉታዊ ስእሊ እዩ። ንህይወትና እቲ ቀንዲ ዘዕንዋ ነገር እኮ ተጠሊመ፣ ተጸሪፈ፣ ተናዒቐ፣ ተሓምየ፣ ስቕ ኢልካ ፈውሲ ንዘይብሉ ሕማም ንኸነሕዊ ስቕ ኢልና ኣብ ጸገም ንነብር። ህይወት ንገዛእ ርእሳ ጥዕምቲ ከላ ባዕልና ከመይ ጌርና ንሓላልኻ ኩላትና ርኢናዮ ኢና። ስለዚ ኣሕዋት ኩላትና ከካብ ናይ ነብስና ጌጋ ክንመሃር ክንክእል ኣለና። ቴንክ ዩ ኣሬ፣ ናይ ብሓቂ ጽቡቕ ዘረባ እዩ። ኣስመሮም ከኣ ገለ በለና እምበር። ኣንታ ሴፍ ሓወይ፣ ደስ እንዳበለኒ እምበር፣ ብምሉእ ልበይ እምበር። ሎሚ ጸባይ ማስቶም ከምቲ ጸሊአኩም ዝነበርኩ ስጋ ባሻይ ፈትየኩም ክመውት። እዋ፣ ደስ ይብል። ንኽብረትኩም ጠጠው ክብል እያ። ኖ፣ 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 ኖ። ጾም፣ ሓወይ፣ ሓወይ፣ ጾም። ደሓን ኩን ጾም። ኖ፣ ክብሪ እዩ፣ ናይ ቦታ። ኖ፣ ኖ፣ ወግዒ፣ ሓደ ካብ ወግዒ። ሓወይ፣ ኣይትንከምከም። ሕጂ ግደፍ ጥራሕ። ሰኪትካ ጥራሕ። ተሓጒሰ፣ እዚ ድርብ በዓል እንድዩ። በቲ ሓጎስኩም፣ መርዓኹም፣ ጋማኹም። በዚ ኸዓ ክልተ ኣሕዋት ከዓ ብደም ዝዳለዩ ዝነበሩ ዕርቅሲ እልል በሉ፣ እዚኣስ እልል በሉ፣ እዚኣስ ከም ደስ ዝብለካ፣ ልብኻስ ምልኣት ትገብር። ድርብ በዓል ኮይኑ ተሓጒሰ ብሓቂ። ክነግረኩም ኣታ፣ ኣንቱም ወለዶ፣ እዞም ናይ ሕጂ ወለዶ ዝኾንኩም፣ ብዙሕ ሽግር ሰጊርኩም እዩ። ብዙሕ ሽግር ከኣ ጽበየኩም ኣሎ። ሕብረተሰብ ከኣ ብሃንቀውታ ደልየኩም እዩ። ስለዚ ነብስና ተጸፊፍና፣ ነቲ ሕብረተሰብና ከኣ ጽቡቕ ተግባራት ንምህር። ጽባሕ ንግሆ እኮ ወለዲ እኮ ኢኹም ንስኻትኩም። ጽባሕ እኮ ድትክኡ ወለዶታት ክትወልዱ እኮ ኢኹም። ብዓቢኡ ከም ገረብ ጸልጺሉ ዘዕበየ ቤተሰብ ኣለኩም። እጽበየኩም ኣሎ። ክትጭብጭቡ እምበር እንዳረገፍኩም ክትጠፍኡ ኣይንደልን ኢና። እዚኣ ፍለጥዎ። ጽባሕ ንግሆ ወሊድኩም ዘሚድኩም ንዓድኹም ትጥምቱ፣ ስደትኩም መከራኹም ኣብቂዑ ዓዲ ንረኻኸበሉ እዋን ቀሪባ። እዚኣ እያ ድላበኩም። ሕድ ሕድ ኣሕዋት ኢኹም። ተፋቐሩ። እዚ ጌርኩሞ ዘለኹም ልቦና ኣብ ማንም ዘይርከብ። ከይዳ ከይዳ እኮ ኣብ ደም እኮ እያ ትኣቱ። እታ ደም ከ ንስድራ ትርክብ፣ ንሃገር ትርክብ፣ ሕብረተሰብ ተበላሹ። ግን ብሓቂ ሰብ ካብ ባህሉ መንነቱን ተሪሒቑ ልክዕ ካብ ደንበ ዝጠፍአት እንስሳ ኣደዳ ኣራዊት ትኾን ልክዕ ከማያ። መምለሲ የብሉን፣ ጭራሽ መምለሲ የብሉን። መከራ ሓሰራ መከራ እዩ ዝገጥሞ። ስለዚ እዛ ኣሕዋት ንሕና ንመላላእ ሰባት ኢና። ሓባራዊ ሕሰቡ። ብውልቂ ሓሲብካ ትበጽሖ ነገር የለን። ውልቃውነት ምሕሳብ ናብ ጽላለ ዝወስድ ገፊሕ መንገዲ እዩ። ስለዚ ተፋቐሩ፣ ተሓጋገዙ፣ ከንቱ ህይወት ኣይትንበሩ። ፈጣሪ ተመስገን ብሎ እዚኣ ዝረኣየና። ዘርማ ኣብዚሕልኩም። ስደትና የሕጽረልና። ንተኣኻኸበሉ፣ ንዓድና ንጥምተሉ እዋን የምጽኣልና። ኣሜን። እዛ ጀሚርኩማ ዘለኹም ፍቕሪ ንኹሉ ግዜ እዋን ትኸውን። ፈጣሪ ከዓ ተሓጎሶ። ኣሜን። ሰለሙን፣ ናይ ብሓቂ ሎሚ ተሓጒሰልካ። እዚኣ፣ እዚኣ፣ ዋ። ሕጂ ኣፍካ መሊእካ ሓሞት። ዋ፣ ከይጎዳእካ እምበር ገዛ ወደይ። ዋ። ተሳለይ። ደስ ይብል፣ ናይ ብሓቂ ደስ ይብል። ሱሰይከ፣ ዛረብ የለክ ድዩ? ዋ፣ ወሪድኒ። ተለባበልና። ተዛረብ፣ ተዛረብ። ተዛረብ፣ ተዛረብ፣ ሱሲ። ተዛረብ። ወዳ ጥራሕ ምዛረብ። ኣንዳ እንታይ ምን ክብል? ነፋቐር ጥራሕ ክብል ዝኽእል ትሪኦ ኣለና እዚ ሕማቕ ግዜ። እዚኣ ጽብቕቲ ዘረባ ፖይንት እያ። ናይ ባዕሉ። ዋይ፣ ጽቡቕ። ጽቡቕ። እምቧእ፣ ሓትነይ ከኣ እንተዘይተጋግየ ቅድሚ ኩላና ንስደት ዝወጻእክን ንስኺ ኢኺ። ምስ ናይ ስደት ተመክሮኺ ነዞም ደቅኽን ኣሕዋትክን እንታይ ክትብልና? ገለ በልና። እወ፣ ሓቅኻ ጆስ ወደይ፣ ጽቡቕ ዘረባ እዩ። ኣነ እኳ ዘረባኹም ጽቡቕ፣ ክሰምዖ ጸኒሐ እየ፣ ኩሉ ተዛሪብኩሞ ኢኹም። ከም መናእሰይ እኳ ኣይኮንኩምን፣ ጽቡቕ ዘረባ ሰሚዐ። ስምዑኒ እዞም ደቀይ፣ ኣብ ኩሉ ትኸድዎን ትገብርዎን ኣዴታትኩም ዘክሩ፣ ኣዴታትኩም ኣኽብሩ። ሳላ ጸሎቶም ኢኹም ትነብሩ ዘለኹም። እዞም ደቀይ፣ ኩሉ ግዜ ኣዲኡ ዝዝክር፣ ኣዲኡ ዘኽብር፣ ኩሉ ግዜ ወዲቑ ወድቕን እዩ። ምሩቕ እዩ፣ ምእዙዝ እዩ። እንኳዕ ከኣ ንኸምዚ ኣብቅዓና፣ ኣብ ዕርቅን ኣብ ሰላምን ከኣኒ ኣብጽሓና። ውራይ ኣሕሊፍና፣ ባእሲ ሓሊፉ፣ እዚ ኩሉ ሰላምን ዕርቅን ንኽወርድ እግዚኣብሄር ናይ ብሓቂ ንዓና ዝገበረልና ንመን ገይርዎ? ከምዚኣ ኢልና ተፋቒርና ክንፈላለስ ናይ ብሓቂ ጽቡቕ። እዞም ደቀይ። በቃ ሓትነይ ሕጸር ሕጸር እናበሎ ሕጂ ንብላዕ ንስተ ዋካ ዋካ ንበል። በቃ ሕጂ ዋካ ዋካ ጥራይ እያ ተሪፋትና። ኤፉ ኸኣ ብሓሳቡ ክንሰምዖ ጎሲኹም ንኸይድ ኣለና። ተዛረብ እስከ ኤፉ። መን ክዛረብ? እኮት? ተዛረብ ኤፉ። ኩላትኩም ተሲእኹም እኒኹም፣ ንሕና ኸኣ ኣታ ሰክት እስከ ኮፍል ኮፍል በጃኻ ኢለካ። ግደፍ፣ ግደፍ፣ ግደፍ። ኮፍል። ግደፍ ደሓን። ኣታ ኮፍ ንበል። ኮንኩም ዳ ደሓን ተዛረብ፣ ተዛረብ፣ ተዛረብ። ተዛረብ እኮ ተባሂሉ እንዲ ተዓኮት እንታይ ኢኻ ክትብል? ተዛረብ፣ ተዛረብ። ሰለስ ሓኪምካና እኮ ኣዛርበና ብሓንሳብ። ተዛረብ፣ ተዛረብ። ተዛረብ። ግደ ሓቅኻ፣ ኣነ እውን ሓንቲ ተማሃርኩም ካባኹም። ስቕ በል፣ ስቕ በል፣ ስቕ በል፣ በጃኻ ኢለካ። ኣኮትካ። ህይወት ባዕላ ክትምህረካ እንድያ። ደሓር እዚ ቤት ትምህርቲ ኣይኮነን እኮ ክትመሃርን ፈተና ክትሓልፍ። ሰሌ፣ ፈቐዶ እናጉስጥና ወሰድካና ዳ። ኣታ፣ ትሰምዖ ዶ ኣለኹም? ኮቲሙልና ማለት እዩ። ዝኾነ ክንወዳደስ ውዒልና። መመርዒትካ ገለ ባበል እስኻ፣ እስኻ ኢኻ ተሪፍካ ሕጂ። ሳቤ፣ ተዛረብካ፣ እዚ ኩሉ ልቦና፣ እዚ ኩሉ ልቦና ኸ? ሰሊተይ ናተይ ናተይ ተዛሪቡ። በቃ፣ እዚኣ ሓፀር ዘረባ። ጽቡቕ ዘረባ ሰሚዕና፣ በሉ ሕጂ እንጀራ ክንበልዕ። እንጀራ ንብላዕ። እዛ ኩላ ሰብ ከም ጆሲ ጸኒሓ። ልቦና ዘለዋ ጸኒሓ። ኣብ ኣሮና ንኸውን ኣብ ገዳምከ? ሰሌ፣ እንታይ ደኣ የለን ድዩ ገለ? መጺኡ፣ መጺኡ። ቢራ ገለ መጺኡ። ድሕሪ መርዓስ ኣነስ ተለዊጠ። ተለዊጠ። ድሕሪ መርዓስ ናብ ፋንታን ናብ ስፕራይትን። ኣይ፣ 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 ሰዓትነት ኻራ ጽቡቕ። እዚኣ ከማን እንድሕር ወዲአያስ እሰክር። ናይ ብሓቂ ሰንከልከል ይብል። ሓትነታ ጽቡቕቶ ኸኣ ሪኻ። በሉ ሕጂ ንእሽተይ ናይ ሓጎስ ዶ ክንገብረላ? እዚ ሓሳብ ልበይ ሰሚራትለይ። ጥዕምቲ ጨና መንደሪነ እዛ ብርሃን ዓይኒ። በቃ እሞ ኣሕዋት፣ ኣነ እቲ ናይ ፍላይት ሰዓተይ እንዳኣኸለ እንድዩ፣ ክገድፈኩም እየ። ብጣዕሚ እየ ዝፈትወኩም፣ ብጣዕሚ እየ ከዓ ክናፍቐኩም። ከምዛ ናይ ሎሚ ከዓ ኣብ መርዓይ፣ ኣብ ጥምቀተይ ብሓጎስ ኣራኽበና። ሕጂ ክገድፈኩም እየ። ሰሰናዩ፣ ብሰላም ኣራኽበና። ሳቤላ። ከላ። ሰላም። ቀልጢፈ ክምለስ እየ። ሰሌ። ሰሌ ሓወይ፣ ሰሌ ሓወይ። ኣታ ጆሲ፣ ከላ። ሰናይ መገዲ፣ ሰናይ መገዲ። ሰላም። ኣሬ! ስደት የራኽብ እምበር ኣየማን። ኣረ ሓወይ። ኣታ ዛዕሮስ ክበኪ ይመስለኒ። ብሰላም ኣራኽበና ዛዕርከይ። ሰሰናዩ። ደውለልካ፣ ደውለልካ ኣረ ሓወይ። ቀንኻ ይብለካ ኸዓ፣ ዓመት ኢኻ ኸዓ ጌርካ ሱካ እዩ። ክምለስ እየ፣ ሰሌ ሓወይ። ብሰላም ኣራኽበና ጥራይ። ሰላም መንገዲ፣ ሰላም መንገዲ። ተፋነው እየ። ክምለስ እየ፣ ኣይክጠፍእን እየ፣ ሰሌ ሓወይ። ሰናይ መንገዲ በል። ኣሜን፣ ኣሜን። ንኹልና ብሰላም ኣራኽበና። ጥዕና ሰዓብካ፣ ጥዕና ሰዓብካ። ቴሌፎን ደውለለይ ኢኻ። ደውለልና ኢኻ ንኹልና። ኣታ ንዓ፣ ንዓ፣ ናበይ ኢኻ ኣታ? ኣታ ኣሮን። ሳቤላ ደኣ የላን ዶ? ሳቤላ ኣላ። እሞ ሳቤላ ጸዋዕ እምበር ሰሌ ወደይ፣ ንፋኖ በቃ፣ ስራሕ ክገድፈኩም እየ። ምኻደይ ቀሪቡ፣ ወዲኤ በቃ። ሳቤላ። ንዒ። ሓትነይ ከዓ ክትገድፍና ኢኺ። እዋ፣ እንታይ ደኣ? ኩሉ ግዜ ዶ ደኣ ሓንሳብ ንበር ኮይኑ ኢልካ ኢኻ? ሳቤላ ጓለይ። ሓትነይ ሽኮር። ከመይ ሓዲርኪ? ሰላም ድዩ? ደሓን ዲኽን? ከመይ ሓዲርኪ? ሕጽኖት ከመይ ገብረክን ኣሎ? ጽቡቕ እዩ፣ ግጭፈትና። ሳቤላ ጓለይ፣ ሰሌ ወደይ። ሕጂ ምኻደይ በቃ ክፋነወኩም ኢለ እየ መፅየ። መዓልቲ ኣኺሉ። ዋ፣ ከይተረዳእና። ከይተረዳእና በቃ። ኣታ ሓትነይ ምሳና ዘይትቕኒ። እዋይ፣ ይኣኽለና ሕጂ። ኣይጸገብኩም እንዲ ኣኽለኩም ብሕጅስ። መዓልቲ ስቕ ተተብል ዳ ደስ ይብለኒ። ጭቓ ሰሎሞን ወደይ፣ በቃ ዝሓለፈ ውሕጅ ውሰዶ። ነፍዒ ኣለኪ፣ ጠንኪርኪ ሕዝዮ። ሰጥለበጥ ኢልኪ። ሓዳር ቀሊል ኣይኮነን። ኧረ እሺ። ሰሊ ወደይ ከኣ ኣጆኻ። ንፋዕ ዝወደይ። ሓትነይ፣ ሓንቲ ግን ሓደራ ክብለኪ። ዓዲ ጥልያን ምስ ተመለስኪ፣ ደሃይ ኣይተጥፍኢ። ዋ፣ ከመይ ቢለ ደሃይ ከጥፍእ ሕጂ ኣንታ ሰሊ ወደይ? ደሓን ሓትነይ። ኣይተቐየረን እንዲ ክትብል ከለኺ፣ ኣነ ግን ሙሉእ ብሙሉእ እየ ተቐይረ። ብረሃፀይ ክነብር ምዃነይ ንነብሰይ የእሚነያ። ግበሮ። ካብ ድሕሪ ሕጂ ንንየው ከዓ ገንዘብኪ ውርስኺ ደይኮነ ዘድልየኒ፣ ንስኺ ብዓባያ ሓትነይ። እዋ። ንስኺ ኢኺ ክትድልየኒ። እወ ዝወደይ፣ እወ ዝወደይ። ንስኺ ኢኺ ክትድልየኒ። እንታ ሰሊ ወደይ፣ ኣነ ስለ ደኣ መን ኣለኒ? ሓትነይ፣ ኣነ ደሓን ግደፈኒ። ብረሃፀይ ኣብዛ ዓለም ክነብር እየ። ከምኡ እየ ወሲነ ዘለኹ። ንዓይ ቀንዲ ኣሸጊርኒ ዘሎ ጉዳይ ምሽ ተስምዐኒ ናይ ውርሲ፣ ሽዑ ኸዓ ትኸልእኒ። እዚ ንዓይ ኣይ ሕሙም ኣይ ዕቡድ፣ በቃ ሓደ ርሙስ ገይርኒ ዘሎ። ስለዚ ኣነ በተን ትህብኒ ዘለኺ መበገሲ ገይረ ኣነ ሓዳረይ ናብራይ ኩሉ ነገር ክበፅሕ እየ። ዘይብፃሕ ነገር የለን። ኣብዚ ሕጂ እዋን ግን ሓትነይ ልዕሊ ማንም ነገር ንስኺ ኢኺ ተስፋይ። ንስኺ ከም ኣደይ፣ ከም ኣቦይ፣ ከም ኩሉ ኮንኪ ኣሊኽኒ ኢኺ። ንዓይ እኹል እዩ እዚ። ልዕሊ ኩሉ ሃፍተይ ከኣ ኣብዚ ሰዓት እዚ ንስኺ ኢኺ ሓትነይ። በቃ ንፈጣሪ ክልተ ግዜ ኣይተዛርበኒ ኢለ እየ። እንድዒ ንዓኺ ክልተ ግዜ እንተዛረበኪ፣ ማለት ውረሲ ኢልክስ እንተዛረበኪ እምበረይ፣ ኣነ ፈጺመ እዚ ናይ ውርሲ ነገር ቀቢጸ እየ በቃ። ዋይ ሰሌ ወደይ፣ ንስኹም ኢኹም ሃፍተይ፣ ሱቕ በል። እንታይ ዝሓብስ ሃፍተይ እዚ? ዋ፣ ንስኹም ኢኹም ክንዲ ኩሉ ሃፍተይ። ሰሌ ወደይ ኣጆኻ፣ ወይ ከብደይ ከዓ ብላዕ ኣቢልካኒ ወደይ ሕጅስ። ትእረም ኢለ እንዳኣለ እዚ ኩሉ ዝዛረቦ ዝነበርኩ ሰሌ ወደይ። ዋይ፣ መን ኣለኒ ዳ? ዋይ፣ ሰሌ ወደይ። እዞም ደቀይ ኣጆኹም ጥራሕ ውላድኩም የርእየኒ፣ ውላድኩም የርእየኒ ጥራይ። ወሊድኩምሲ ኣብ ውላድኩም ጥራሕ ጽቡቕ የርእየኒ እዞም ደቀይ።